በዚያው ልክ ለጠላቶቻችን በራችን በቅጡ መዘጋቱን ማረጋገጥ ያስፈልጋል። ባለፉት 100 ዓመታት ጠላቶቻችን ከቅርብና ከሩቅ የኢትዮጵያን አጠቃላይ አቅም ለማዳከም ስትራቴጂ ጥቅሞቿን ለማደናቀፍና ጥቅሞቿን ለመጋራት በብዙ ደክመዋል፣ በብዙ ሰርተዋል። ከም ትሪእዎ ዘለኹም አብይ አሕመድ ኣብ ነፍሲ ወከፍ ኣጋጣሚ ዝረኸበሉ ፀላእቲ ባዕሉ ናይ ኖ ፀላእቲ ምዃኖም ዘይገድስ ዝሓለፈ 100 ዓመታት ፀላእቲ ክብል ከሎ ኣብዚ እዋን እዚ ንኩሎም ፀላእታ ብስትራቴጂን ኢትዮጵያ ስትራቴጂክ ክልን ኢትዮጵያ ከዳኽምዋ ዝደልዩ ዘለው ዝብል ዘሎ ንዶናልድ ትራምፕ ድዩ ፀላኢ ዝብሎ ዘሎ ንግብፂ ድዩ ፀላኢ ዝብሎ ዘሎ ንኤርትራ ድዩ ፀላኢ ዝብሎም ዘሎ ንኤውሮጳ ድዩ ፀላኢ ዝብል ዘሎ መቸም በብዙሕ መንገዲ ከተሽርፎ ትኽእል ኢኻ እታ ዘረባ ናብ ካልኦት ከይቲ እታ ዘረባ ቀንዲ ንበዓል ግብፂ እንኮላይ ንኣሜሪካ እውን ሓዊሱ እዩ ክዛረብ ዝፍትን ዘሎ እንተኾነ ኣብ ካልእ ተተርጉማ ሽግር ከይትመፀሉ ናብ ኤርትራ ከፀግዓ ክኽእል ኣለዎ። ምክንያቱ ኤርትራ ንኤርትራ እንተፀሪፍካ ዝኾነ ኮንሲኮንስ ስለ ዘይብሉ ንዑ ማለት እዩ ኣብ ርእሱ እንታይ እዩ ንኣሜሪካ እንተፀሪፉ ዋጋ ከፍለሉ ይኽእል ብቐሊሉ ማለት እዩ። ንኤርትራ ኣዳኺምካ ፀሪፍካ ግን ኖርማሊ ኣብ ከለካ ክትከዶ ትኽእል ኢኻ ዝብል ዓይነት ኩሉ እዚ ዝገብሮ ዘሎ እዚ ናይ ኣፅዋር ሸው ዝገብሮ ዝነበረ ከምቲ ክትሪኦ ከለካ ዋላ እኳ ንግብፂ ገለገለ እንተመሰለ ናብ ኤርትራ ከም ዝኾነ ግን ፕሮፓጋንዳ ናቱ ናብ ኤርትራ እዮም ዝገብርዎ ዘሎ እቶም ናይ ብልፅግና ግን ስምዕዎ ካልእ ካ ተዛሪቡ ኣሎ። ያ እንዳይደገም ወላጆቻችን በራችን ክፍት ነው። በትብብር አብረን ለመስራት አብረን ለማደግ ያለንን ቁርጠኝነት በድጋሚ እያረጋገጥን ተዘረባ ኩሉ ግዜ ትሪኪ ኣብ መንጎ ይድሕዛታ በትሪ ምሳና ክረዳዳ ንዝደሊ ክንረዳዳ ኢና እንደሊ ንምትሕባር ንስምምዕን ብላብላ ይብል ንፀላእትና ግን ኩሉ ግዜ ማዕፆና ክንዓፁ ኢና ካብ ሓሊፎም ንዝመፁ ድማ ሓይሊ ኣለና ገለ ኣለና ከምኡ የለን ታዲን ድሓን እዚያታ ቀዳመይቲ ኣፐታይዘር በልዋ ታቀንዲ ሕመረት ታይቱ ዘረባ ዝብላ ዘሎ ፈኸራ ጠላቶቻችንን በሚመለከት ግን የኢትዮጵያን ክብር፣ የኢትዮጵያን አንድነት፣ የኢትዮጵያን ብሔራዊ ጥቅም ለማስከበር ተኝተን የማናደር መሆኑን በድጋሚ ማረጋገጥ ወዳለሁ። ወዳጅም ጠላትም አንድ እንዲገናኙ ንፀላእትና ድማ ረብሓና ብፍላይ ንሃገራዊ ረብሓና ድዩ ንዝኾነ ይኹን ኩነታት ናትና ለይቲ መዓልቲ ክንፅዕር ምዃንና ኣፀፂረ ክነግረልኩም ይደሊ ምንጋር ዘድልዮ ኣይኮነን። ምናልባት ንክትነግሮ ዘለካ ብግልፂ ክትነግሮ ትኽእል ኢኻ እንተ ነቲ ዶሜስቲክ ኦዲየንስ ነቲ ውሽጣዊ ኩነታት እዩ እዚኣታ ዘረባ ቀንዲ ብዙሕ ኮለል ደብልዋ የምፈልገው ነገር ኢትዮጵያን በቅጡ ኢትዮጵያን በበቂ አናቃትም። ኢትዮጵያ ከምታውቋት ያለፈች ሀገር ናት፣ በሀብቷም በታሪኳም በብቃቷም። ከዚያ ባሻገር ኢትዮጵያ እያደገች ያለች ሀገር ናት። የአፍሪካ ትንሣኤ የአፍሪካ ተመልሶ የማደግ ምልክት የምትሆን ሀገር ናት። ከእንደዚህ ያለው ሀገር ጋር ተስማምቶ ተባብሮ አብሮ ማደግ ብቻ ነው የሚያዋጣው። ከዚያ ውጭ ንፀላእትና ዘለና መልእኽቲ ድማ ኢትዮጵያ ብትክክል ትፈልጥዋ አይመስለንን። ኢትዮጵያ ካብቲ ንስኹም ትፈልጥዋን ትርድዋን ንላዕሊ ዓቕሚ ዘለዋ ብቅዓ ዘለዋ ሃብቲ ዘለዋ ሃገር እያ ዝብል ዘሎ ንካልኦት ከም ድሌቱ ክኸውን ይኽእል እዩ። ብወገን ኤርትራ ግን ኢትዮጵያ ብዘይ ምግናት ኣብ ኤርትራ ዘሎ መርሕነት ኢትዮጵያ ልዕሊ ኣብይ ኣሕመድ እውን ይፈልጣ ኸውን ክንብል ንኽእል ኢና። ምናልባት ልዕሊ ኣቢ እውን ይፈልጣ ይኸውን ይኽእል እዩ ክንብል ንኽእል ኢና፣ ንደፍር ኢና። ስለምንታይ ከምኡ ልዕሊ ኣቢ ልዕሊ ዕድሚኡ ነቲ ናይ ኢትዮጵያ ኣካይዳ ዝተቃለሱን ኩሉ እቲ ኢትዮጵያ ክትገብሮ ትኽእልን ክትከዶ ትኽእልን ብኩሉ መንገዲ ዝረኣዩን ዝተመከሩን መራሕቲ ስለ ዝኾኑ ስለዚ ጉዳይ ናይ ኢትዮጵያ ንኤርትራ ዘገርም ኣይኮነ ወይ እውን ሃንደበት ክኾኖም ኣይክእልን እዩ። እቲ ካልእ ብድሌቱ ክዛረብ ክእል ግን ብወገን ኤርትራ ንኢትዮጵያ ዝኣክል እኹል ትሩፍ ኣፍልጦ ናይ ኢትዮጵያ ፖለቲካ ናታ ማሕበረሰብ ናታ ኣካይዳ ናታ ኩሉ ነገር ናታ ፅቡቅ ዝኾነ ኣፍልጦ ኣለዎም። ምናልባት ካብታ ንሱ ዝብላ ዘሎ ንላዕሊ እታ ዘረባ ብግምጣላ እያ ንኤርትራ ክንዲ ዝኣክል ዝፈልጥዋ ኣይመስለንን። እቲ ዘሎ ዘረባ ትሕቶ ንኤርትራ ከምቲ ዝግባእ ክፈልጥዋ ኣይክእሉን እዮም። ንመርሕነት ናይ ኤርትራ ከምቲ ዝግባእ ክፈልጥዎ ኣይክእሉን እዮም። ስለምንታይ ከምኡ ንብል ኣለና ንሕና ኤርትራውያን ኣነ ከም ኤርትራዊ ከማን ንመርሕነት ናይ ኤርትራ ዝኣክል ኣፍልጦ ኣለኒ ኢለ ክዛረብ ኣይክእልኒ። ሓቂ ንምዝራብ ሓቂ የዛረበኩም ዘለኹ ኣይኮነን። እዚኣቶም ንሕና ኤርትራውያን ኢና ባህልቲ እውን ንኣካይዳ ናይ ሻዕብያ ሙሉእ ብሙሉእ ንፈልጦ ኢና ክንብል ኣይንኽእል ኢና። ኔክስት ስቴፕ ናይ ሻዕብያ እንታይ እዩ? ኩሉ ግዜ ሕቶታት ኢና ንገብር። ስለምንታይ ቢኮዝ ዊ ዶንት ኖው ዳት ንሱ ዕላማታቱ ንጎምሸትን ይነግረና ኣሎ። there's nothing new about him ሓድሽ ነገር የለም ዛዕባ ናቱ ቅድሚኡ ዝነበሩ ተመሳሰልቲ እዮም። ኔክስት ሙቭ ናይ ሻዕብያ እንታይ ምዃኑ ናብ ኢትዮጵያ ግን ዊ ዶንት ኖው አይ ዶንት ኖው ንግምት ደኣ ስፔኩሌት ንገብር እምበር ንፈልጦ የብልና። ስለዚ ንሻዕብያ
ንሱ ይኹን ካልኦት ሓይልታት እንታይ እቲ ኩነታት ናቶም ክፈልጥዎ ይክእሉን እዮም ምስጢር እዩ ክትብለ ትኽእል ኢኻ ስለዚ ንዓኻ ቲኖትስ ኻ ትፈልጦ ንላዕሊ ኣካይዳ ናይ ኢትዮጵያን ኩነታት ናይ ኢትዮጵያን ዝርድዎ መራሕቲ ኣብ ኤርትራ ኣለዉ ካባና ንላዕሊ ካባኻ ንላዕሊ መይ ክድብል ንደፍር ሃገር መርሕ ስለ ዘለኹም ክትብል ዝበለይ ብጉዳይ ናይ ኤርትራ ክኾን ከሎ ግን ዝኣክል ኣፍልጦ ከም ዘይብሎም ክንፈልጥ ንኽእል ኢና ምክንያቱ ንሕና ኤርትራውያን ንጎምሸትን ነቲ ኩነታት ናይ ኤርትራ ክንከታተል ንፍትን እውን ናይ ኤርትራ ኣካይዳ ብትክክል ክንፈልጦ ይንኽእል ኢና ፅቡቅ ነገር ኣለዎ ምክንያቱ ብፍላይ ብዓውደ ኩናት ወታደራዊ ስትራቴጂ ክትሪኦ ከለኻ ኔክስት ሙቭ ናትካ ክፍለጥ የብሉን ብፍፁም ናትካ ስትራቴጂ ናትካ ምንቅስቃስ ክፍለጥ የብሉን ባህላይ እዚ ነገር እዚ ግን ንዜጋታት ክትሪኦ ከለኻ ኣመና ብልጫ ኣለዎ ሓደጋ ድማ ኣለዎ ኣነ ከም ኤርትራ ኮይኑ ስለ ዛረበ እቲ ብልጫ ናቱ ጸላይኻ ክግምተካ ይክእልኒ ኔክስት ሙቭ ናትካ ክፈልጦ ይክእልኒ ምናልባት እቲ ኣሉታዊ ጎኒ ናቱ እንታይ እዩ ህዝብኻ ድማ ስለ ዘይፈልጦ ድሕሪ 5 ዓመት ኣበይ ክንህሉ ኢና ንጹር ስእሊ እንተዘይብሉ እንታይ ይኸውን ይስደድ I'm telling you the truth ኣነ ነቲ ሓቂ ነቱ ዘሎ እየ ዘንብብ ዘለኹ ሓድሽ ክፈብርኽ ኣይደልን እየ ብፍላይ ነዛ ቪድዮ ኣሜሪካን ኤውሮፓን ኮንካ ትሪእያ ዘለኻ ዘገርም ነገር የብሉን ኣነ ዘረበ ዘሎ ኣገልግሎት ነርካ ኢኻ ተዋወሪድካ ኢኻ ስለምንታይ ንሃገርካ ገዲፍካ እንድሕር ኢልካ ብዙሕ ትንተና ክትበል ትኽእል ኢኻ ሓደ ካብኡ ግን ብቐሊሉ ኩሉ ሰብ ሪሌትድ ክኾና ዝኽእል መጻኢ ናይ ኤርትራ ድሕሪ 5 ዓመት ኣነ ሂወተይ ኣብየ ኣለኹ ነፍሰይሲ ድሕሪ 5 ዓመት ኣብየ ኣለኹ ኢልካ መልሲ ብትክክል ክትረኽበላ ስለዘይትኽእል ብዙሕ መንሰይ እዛ ነገር እዚኣ ትፀልዎ እያ let's be honest ብቕንዕና ክንዘራረብ ክንክእል ኣለና እዚ ኸ እንታይ እዩ ማዕረቲ ወታደራዊ ስትራቴጂ ምስጢር ምዃኑ ኤርትራ ኔክስት ሙቭ ናታ እንታይ ምዃኑ ዘይፍለጥ ምዃኑ ኣብ ወታደራዊ ኣተሓሳስባ ውፅኢት ዘለዎ ንፀላእትኻ ድማ ኩሉ ግዜ ሓደጋ ዝኾኖም ነቲ ህዝቢ ክትሪኦ ከለኻ ግን ኔክስት 5 ዓመት ኤርትራ ኣበይ ክትልያ ብፍላይ ድማ መንግስቲ ኤርትራ እንታይ ክገብር ዘይኮነ እቲ መንሰይ ማይ ነፍሒ ዘሎ ኮሌጅ ዝውድእ ዘሎ ተምሃራይ ድሕሪ 4 ዓመት ኣበይ ክህሉ ኣነ ኢሉ መልሲ እንተዘይረኺብላ መልሲ ክደልየላ ክፍትን እዩ ንስኻ ከምኡ ነርካ ንስኻ ከምኡ ነርኪ ማለት እዚ ቪድዮ ናተይ ትሪኡ ዘለኹም ካብ ኣብ ስደት ኮይንኩም ትሪእዎ እንተለኹም ማለት እዩ ኣብ ኤርትራ እንተለኹም ድሓን እዚኣ ክትገድፉ ትኽእሉ ኢኹም ናትኩም መልሲ ሃቡላ ዝኾነ ሰብ ኣነ ኣብዛ ዓዲ ኣብዛ ስዊስ እናተቐመጥኩ ድሕሪ 5 ዓመት ሂወተይ ኣበይ ኣሎ ሂወት ናይ ደቀይ ኣበይ ክህሉ ሂወት ናይ ስድራይ ከመይ ክኸውን ኢልና ንግምግም ኢና መልሲ ድማ ክንረኽበሉ ንፍትን ኢና ኣብታ ዝደልያ ዘለኹ ክበፅሕ ድያ ኣይበፅሕን ናተይ ፃዕርን ዕድልን እዩ ዝውስኖ ናተይ ፃዕርን ዝያዳ ግን ናይ ኣምላኽ ነገር ገዲፍና ናተይ ፃዕሪ ኢና ንብል ስለዚ ብቁጠባ ብዝኽእሉ ብትምህርቲ ብዝኽእሉ ብስድራ ቤተይ ከም ዝኸውን ኣብ ኣካይዳ ናተይ ከምዚ ኢልና ፕላናትና ውፅኢና ኣብ ኤርትራ እንተለኻ ግን ኣብ ሃገራዊ ኣገልግሎት ዘሎ ሰብ ነዚ ፕላናት እዚ ከውፅእ ኣይክእልን ስለዚ ነዚ ፕላናት እዚ ከውፅእ ስለዘይክእል ፃቕጢ ይገብረሉ እዩ ብዝኾነ እቲ ኩነታት ግን ብወታደራዊ ዓይኒ ንሪኦ ስለ ዘለና ነዚ ዓንዳሪ እዚ ፅቡቕ ዝኾነ መልሲ ክኸውን ይኽእል ይተኣካ ጽቡቅ ዘይኮነስ ትክክለኛ መልስ እዩ ምስጢር ምዃኑ እቲ ስትራቴጂ ናይ ሻዕቢያ ያለው አማራጭ ጥፋት ስለሚያስከትል አንዳንዴ የምትስቱ ቆማችሁ የቀራችሁ ወደፊት መራመድ የምትቸገሩ ሱ30 ጄሲ 10 ወይም ከዚያ ያለፉ ቴክኖሎጂዎች ሲጠሩ ይሄ ደግሞ ምንድነው ብላችሁ ግራ የሚገባችሁ አሁንም ሚጋያን ላይ ያላችሁ ሀገራት ደጋግማችሁ እንድታስቡ የሚያስፈልገው ኢትዮጵያ ትናንትና ላይ የቆመች ሀገር አይደለች እዚ ሕጂ ኤግዛክትሊ እንታይ ብለኩም ፀኒሐ ንኤርትራ ይፈልጣኒ ዝብለኩም ፀናሕኩ ካብዚያ ተበጊሰ ኣብ ሜቅ 21 ጠጠው ዝበልኩም እሱ 30 ዝበሃል እንታይ ምዃኑ ዘይትፈልጡ ቴክኖሎጂ ገለገለ ከም ዝኾይኑ ዘሎ እንታይ ኢልኩም ኤርትራ ይዛረብ ዘሎ መርነት ኤርትራ ቆሙ የቀሩ ማለት ዘይተንቀሳቐሱ ኣብቲ ዘለዎ ጠጠው ዝበሉ እዚ ዓይነት ዘረባ እዩ እዚኣ ድማ ያነ ንኤርትራ ይፈልጣኒ ዝብለኩም ፀናሕኩ ምክንያቱ ሻዕቢያ ካበይ መፅኡ እንድሕር ኢልካ ታሪኹ ኢኻ ትፈልጥ ኣለካ ጥራይ ኢዱ ገሊኡ ፒሮ ሒዙ ገሊኡ በትሪ ሒዙ ንሰብራ ወፊሩ كلاشينا ينبروا ولا قليل ينبروا هاو كم نخمسة عينات ثلاثة نفر تكوينات رئيسي أقيا 10 دقائق أبي ايربورت اسمرا كحمش زغالة حيليو سلازي في نو ده تاريخ زلو وكل سبب ما تاريخ مسرتيو فونداسيونيو سلازي مسرتنا تو تاريخ كم عين تاريخ زلو كون لعل نخسرح زلو تقول عبيو سلازي نير تراي فلتانيو تانكس قاعد ما نير ترازي فلتا مخان نير ترا دي مفلاتو يتسقب بقدر ناي بحرون انتقونه نسو بزي وتهدراوي يفكر اوتوم اجندا بروباغانديست ناتو دما سفي زخونه بروباغاندا لهم 4 to 132 particularly article 125 it vividly gives the landlocked the country have the right to access to the sea it could be the way or the way maybe depend on the agreements the bilateral زو بزعبا بحر كم تري ود لهم بزح زرباي زلو لاند لوك هاجرات قال لك كم 5 يبللو حنت زربا بزيها كن ناي زي بروفيسور زي مره يدست بلا نسمعوها One of the issues in Djibouti, they have a military bases. Why the Djibouti they sign an agreement with France
They escape from Ethiopia so that at least they are going to protect themselves. That's a fact. زربات تمعلهم ديهم أب حدا عبي أو دمستعتي بروفيسور عبد الصمد استزاربايا جبتي سلمتاي حدا عبي وتهدراو بيز ناي فرنسا دحريد ما ناي أمريكا ناي تشاينا ناي كالون كتجبر تخالت استجددت وي ونزمرت سلمتاي دحريلكما اتي ناي مسحفة حلمي ناي إثيوبيا نتانيش تي جبتي عبسك أسلو زخونة لعل عقما استراتيجيكاو بوتا حيزا سلزلا 1 مليون زي أكل حزب زلوا عبي وتهدراو تمكرو زي بالله هاجر مزي ناي مقباط حلم زلوا هاجر قربيت كان دحر قينو نتنات كابوت هذا ما بفلي عين زطمتو تخينو سلازي ولا نلولاو نتكا بقالا كفال زو دلالكا تخينه مس فرنسا مسنا يشن مخنياتو فرنسا من مخانا انتاي كم تقبر رياي يالو ازي اب قربيتي زلو جن من مخانو نهزبو انتاي كقبر رياي سلو زلو نيرتران 30 عام انتاي كقبر رياي سلو زلو ازي نغر زي ايواز عننيو سلازي بلاتي جبتي ብዙሓት ወተሃደራውያን ቤዝ ክትገብር ዝመረፀት ንጅቡቲ ዝንዕቃ ወይ ዘሽካዕ ኣለላ ሰብ ይሰምዕ ኣብዚ ኤርትራ ኣይኮነትን ጅቡቲ እያ ኩነታቱ ስለዝረኣየ ዑመር ጌለን መርሕነት ናቶምን ኩነታቶም ብፍላይ ድማ ናይ 98 ኩናት ዝረኣይዎ 98 ዝተገበረ ኩናት ኣብ ልዕሊ ኤርትራ ስለዝጠመትዎ ድሕሪ እዚ ናይ ኣሜሪካ ቤዛትን ናይ ቻይና ቤዛትን እውን ክኸውን ዝጀመረ ስለምንታይ ኢትዮጵያ ኢንቴንሽናታ እንታይ ክኸውን ከም ዝኽእል እውን ርዮም ኣለዉ ቅድሚ እውን እንተኾነ ኢትዮጵያ ክትጎብጦም ከም ትኽእል ይፈልጡ እዮም ልዕሊ ኩሉ ድማ ኣለዎም ታሪክ ዋላ እኳ ሓሶት ይብልዎ እንትኾኑ ጅቡቲ ብክራይ እዮም ሂቦማ ንፈረንሳ ን100 ዓመት ሊዝ እዮም ሂቦማ ነይሮም ንጅቡቲ ዝበሃል ስለዚ ጅቡቲ ብዘይ ናይ ፈረንሳ ይኹን ናይ ካልእ ሓይሊ ኢትዮጵያ ነዛ ፊልም እዚኣ መሊሶም ክበልዕዎም ከም ዝኽእሉ ይፈልጡ እዮም ዳትስ ዋይ ጅቡቲ ኩሉ ዓይነት ሴኪሪቲ دحان اسكت ناي قدم زغبر وسيد غرفو ابزيا 2023 ابت غبحري يلو بلصقنا كابز بغس اب كابز بغس تاغيرو كلت ابيت ديلس غيرو مستي كانما قناقنتنا ايثيوبيا زخونه غبسي نتو ودب جب ايثيوبيا تتقملو ودب دورالي مالتيو نعو اوبريت نمغبار مس غبس ديل غيرو مال نت تاجورا زبال ابلصقنا زطمتو زنبره دما مس سعوديا غيروم ديل غيرو مالو كلتيوم زياتهم دما جبتن كلتيهم جبسن سعوديان دما ريتسي فوروم ناي ريتسي ابالات هاغراتيم سلازي نقيح بحري زياده كاب اماراتن كاب سعوديان كاب اماراتن كاب اثيوبيان ككلاخلولون ازين كلتيان هاغرات ناب بحر كقربا يبلن زبحال هاغرات كلتيهم يم ابوشطم يتم منزلو سلازي اتي سعوديا زبحال ني امارات اب تعدي زخونه خغبر كم زي بلو بكل خدغف اتي جبس زبحال دما اثيوبيا خغبرو تخل دراماتات نمخلخال زغبر وي سلازي ايرترا مس جبسن سعوديان ركب كتغبر الله كنبل كلنا نحناون اتي غربيتنا جبت درو غيرو زليو نمنعو يطقمن يغوطنا يكون نحنا حيال وتدراوي تمكرون تاريخن حجونا قومنا وتدراو عملنا سلازي ناب معبالي اتوكيرنا منسياتنا ناب سراح كتكرو تخينهم اقداس استراتيجيكاوي ميليتري ديفنس كنغبر لنا ابزيام زغلغل ايرتراين ايتردادانن يا ديتردون مزناتي ريتوت ديت سمامع سبات الله ايرترا بينا زاكل عمل لو اندريلكم دحناتكم حسابي يقبل لكم انا غنا يقبلوني كم زيغا ايرترا زلوا حزبي زلوا كنتات ناب قطبا ناب معباله نمبر اب جنبارات كوفي اللي زنبر نزي سفع زغونه جنبارات ناتنا نكحلو عدميو زباخن منسي كلونا يبلون زخدنا يون زوسدنا مرجع لومي لولاويت هاجر اب كبابينا دما حيالات كوينا وصينا لنا نزي كنتات زي تدقيمنا دما اقداس ديل سكيرنا نحنا قال كفال حيال ململ كوماندوتات راي قديفنا حزبنا ناب لمعات قص كوفر انت نقبر هاجرنا بكل منقد صبو مخانات ناو زي مقبار قليل ارس كم زي كونه فلوتيو ግን እቲ መርሕነትና ድማ ነዚ ክገብር ይኸብዶ እዩ ዝብል እምነት የብለይን ኣነ ምስ ግዜ እውን ይግበር ኸውን ንብል ናው እቲ ናይ ጅቡቲ ንሽተይ ሰሚዕና ድሕሪኡ እቲ ዓብ ድራማታት ዘሎ ድማ ናብኡ ክንሰግር ኢና Let me go back to the issue of the access to the sea. My colleague here, Fatih, was just, always, saying, Ethiopia, they want access to the sea. Let me clarify the issue. In honest manner, in academic manner, in Africa, there's a 16 landlocked country in Africa. Among them is Ethiopia. No one is not denying Ethiopia to access the sea for commercial purpose. As we speak right now, in Kenya, for instance, Lamu, they have a shareholders, 30% almost. In early 1990s, when Eritrea gained independence from Ethiopia, Isaias Afwerki of Eritrea and Prime Minister Meles Zenawi, they came to Asmara. In fact,
إذا بروفيسور زي حدا محازا إيرترا كينيا ونديو محازا إيرترا أبي إيرترا دم أبت كونفرنس إنتلكتوالس بس مرة بالاست جبرت تصاتيف الزنبري نبي حكي إيرترا كبر الذهب نبريزنت سياس عبادنا غوتن أخبروتن ذهب لأنه كل دما نتحكي أن تاريخنا إيرترا أبيت كونفرنسات أفلبنا فيو بتكون من قد زنقري سلازنا زي أتوميلكا بروفيسور محمد حسن إيرترا نيفولو يشلمات هابتومن يقبؤمي بحالا يعني معناته نتي ناراتيف أب شيب مقبار نتي تخكلنيا زانتا أب مسلاو أبقى زلوم يم انتاي زبل زلو أفتقى بحر كم زي بلون غيرهم دراما زفتروا زلو بلتقنان أبن حسوتيو كابو كل الكيبلنا أنا كينيا ويه ودب لامكو 30% مسانا بركاتيوم نخسر عفكنا لما لنا سلازي إثيوبيا أفتقى بحر نخت ركب بني قطباوي معلا زخل كلا حيلي لنا من قصير إيرترا بريزنت سياس أب دحرنا صنتاتهم بقطع مس ملس كوفيلوم اتزبالت كابز حج جبوت تقوملو زلو نلعلي نابلي زرب كابز حج عب جبوت زلوم دي بزبالت منغدي نودا بعسك كومو نودا باص نخطقمو افكيدوم لوم نيروم ولا ون ابت غزي كوينات إيرترا تطوا يبلوتون نكوينات እናተ ዳለው ከሎ ኢትዮጵያ ወደባዊ መቅጻዕት ክገብሩሎም ወይ ውን እገዳ ክገብሩሎም አይመረጹን ዝገደፍዎ በዓለም እዩ ናይ ፕሬዝደንት ኢሳያስ ኢንተርቪው ኣሎ ኣብቲ ግዜ ወራራት ተዛርቦ ወደብ ንኹሉ ክጥቀምሉ ክእሉ እዮም ዝኸልከልና ሓይሊ የለን ኢሎም ኣብ ዝተፈላለየ ካላጋጠሙ ተጠቐምሉ ኢሎም እዮም ንወደብኩም ኣግማልኩም እሰሩሉ ዝበሉ ሰም እዮም ስለዚ ኣብ መወዳእታ ናይ ወደብ ሕቶ ኢሎም ድራማ ዝገብርዎ ዘሎ ወደብ ስለ ዝደልዩ ዘይኮነሲ ነገር ስለ ዝደልዩ بنصر تزربا ولا بايكون زدليو نجار يوم زدليو تنقليو كفايو كل زي نجار زدما كاب إمارات زمنشو زلو نجار مخانو أستوعينا كنفلت يقبع مغنياتو إمارات يعني زو ودبناتنا زيارة تدليو زلا أبونا يكون أبي ننعو كما عبلولو سوق العامور يقولون إمارات يا زيادة نزو ودب تدليو زلا إمارات تخدو زلا من قد ما نعنا ترى يكون زتنكف زلو نبزو حتى كارو تغراتي زتنكف زلو هذا كابتي مسجبسي مس إمارات حوس بلا مرقص زنبر حجر لنك أنا زبالو سمعوا وانطلاقا مما تشهده بعض الدول من محاولات باتت نمطا متكررا تؤكد مصر رفضها القاطع والحاسم لأي مساعدة. In the same context, and based on the recurring patterns of attempts witnessed in some countries, Egypt reaffirms its categorical and decisive rejection of any efforts aimed at dividing regional states or carving out parts of their territories, or establishing militias and entities parallel to legitimate national armies and institutions. Egypt considers such practices in neighboring countries a red line that it will not allow to be crossed, as they directly impact Egypt's national security. كم تري وزلهم زتري وزلهم عبد الفتاح السيسي أبز قربا زهبو مدريو زي مدرز زدما هذا كابتي زغربه ني إمارات شمات رايدي روك حمبر بقت تاني إمارات زوج زربا زحرم زربا استتقملو مدرخ يزبال زلو. Now this is very important. سلمتاي جبس انتايوي خاختل زلك. جبس مالت هذا كابتي كاب إثيوبيا نلعلي مس إمارات سرح زلو حيلي ويون إمارات كاب إثيوبيا نلعلي زيادة جنزب ينفسو قبرتليو. نجبتي بمسرته كابتل تشن عسرت حدا عرب سبرينجز بحال تاريخهم قرب لكن فلتو إمارات نزي حجي بس حتى زلا درجة تعبيتن متتتاوى بوليتيكان ناي مجمريا إكسبيرمنت ناتا ناي مجمريا فتنة ناتا أب قبتي نيرو كلتشين عسرت حدا عرب سبرينج تبعي اللي مستجمرتي ناي عرب قوعديهم ولا انتايمز بلو مستجمرة من العال نايتهم عرب أب توانتي بتي دبر كونتات محمد مرسي زبال كابتن موزلم براذر هود بحالو نفس سلطان مزيو بمريجا مالتي نسو كاب سلطانو نكيله اما عبد الفتاح السيسي نفس سلطان كمت تزلع على بدحر مغارجات سرح امارات نيرو ناي مجمريا اكسبيرمنت ناتا فتن ناتان مرمرا ناتان عود خونلو اب قبطي نيرو سلازي عبد الفتاح السيسي كاب مجمريو زحزويم نيرو كاب مجمريو نسو بسلطان مزيو نتهاجر عم مرغغا بزح ገንዘብ ኢንቨስት በመግባርን ጎማ ምግባርን ፖለቲካን መቆጻርን በኻል መንገድን ኣብ ግብጽዮም ቀንዲ ኢዶም ዘርጊሖም ካብ ግብጽ ተበጊሶም ንግብጽ ዝኣክል ናይ ዓረብ ሓይሊ ዝኾነ ሃገር ክንቋጻር በገንዘብና ንኽልተ ኮይና ኣካል ኣብ ኩሉ ይከኣል እዩ ዝብል ኤክስፐሪመንት ካብ ግብጽ ተበጊሶም ናበይ ከይዶም ናብ የመን ናብተን ኩለን ዝኸዳ ናብ የመን ናብ ቱኒዝያ እውን ኢዶም ኢቶም ናብ ኣልጀርያ እውን ፈቲኖም ኣብ ካልኦት ሃገራት ኣብ ሱርያ ዝነበረ ኩሉ ምንቅስቃስ ኢዶም ኢቶም እዮም ኣብ ሱዳን ተመሳሳሊ ስለዚ ኣብ ኩለን ሃገራት እቲ ዕላማ ድማ እንታይ እዩ ኣብ ነፍሲ ወከፍ ዝግበር ዝነበረ ምንቅስቃስ
اسلاماوي سرعت نفس السلطان كيمص سلامتاي كيفرهونا اسلام كسع كند اسلام ديكونو اندحريلكم نبعل اب عدو سلا دفر ابزا ጉዳይ እዚያ ግን ኣብ ጎኑ ምን ኣሎ ሱዑዲያውን ኮሚዮም ነይሮም ይፈርሁ ነይሮም እዮም ህዝቦም ከይልዓል ቀጠሩን ይፈርሁ ነይሮም እዮም ብሙሎም ተም ነገስታት ናይ ጋልፍ ሓደ ዓይነት ኣተሓሳስባ ነቲ ሞስሊም ብራደርሁድ ወይ እውን እስላማዊ ፖለቲካ ብጣዕሚ እዮም ዝፈርህዎ ምክንያቱ ህዝቢ እስላም እዮም ዘመሓድሩ ዘለዉ ንእስላም ድማ ከም ድሌቱ ኣብ መስጊድ ተወዳዲቡ ካል ነገር እዚ ኣብ ሱዳን ሪዮ ዝነበርና ገለ ወላው ናብ ኤርትራ ኣብ ገለ ክፋል መፅዩ ዝነበረ ብዙሕ ፖለቲካዊ ጎስጓሳት እዚ እንድሕር ተኣታትዩ ነቲ ሃገር ዲስታቢላይዝ ናይ ምግባር ዓቕሚ ኣለዎ ዝብል ኣተሓሳስባ ኣብ በዓል ስዑድያ ኣብ በዓል ኢማራት ብፍላይ ኣብ ኢማራት ሰራውር ሰደደ እዩ ስለዚ ንመሳጊድ ይብሉ ነዚ መሐመድ ቢን ዛይድ ንመሳጊድ ብጣዕሚ ዝፈርሖም ኣብ መሳጊድ ክግበር ዝኽእል ውደባታት ኣመና እዮም ዘፍርህዎ ይብሉ ዳትስ ዋይ ድማ ኣብ ኤሮፓ ዝያዳ እቲ ሞስሊም ብራደርሁድ ኣብ መሳጊድ ናይ ኤሮፓ ዝግበር ዘሎ ብምባል ኣብ ኤሮፓ ብፍላይ ኣብ ስዊስ ሓንቲ ትካል ሓንቲ ካምፓኒ ገንዘብ ብምኽፋል ነዚ እስልምና ናይ ኤሮፓ ብፍላይ ናይ ስዊስ ብብርቱዕ መንገዲ ከም ዝጥመትን ነቶም መሳጊድ ይኹን ነቶም መሻይኽ ብብርቱዕ ፀገማትን እገዳዳትን ከም ዝወርዶም ዝገበረ ደንቀነ ናይ ኤሮፓ ሕብረት መፅናዕቲ ኣውፅእዎ ዝብልዎ ዘሎ ይወፅእ ኣሎ ስለዚ መሐመድ ቢን ዛይድ ወይ ከዓ ናይ ኣቡዳቢ መርሕነት ኣብ ግብፂ ብዙሕ እዩ ገይሩ ክሳብ ሕጂ ድማ ቢልየንስ ኢንቨስት እናገበረ ክሪቲካል ኢንፍራስትራክቸር ይኹን ኣገደሲ ቦታታት ሒዙ ነይሩ ኣብዚ እዋን እዚ ግን ግብፂ እንታይ ይብሉ ኣለዉ ኖ እዚ ኣብ ካልኦት ሃገራት ንሪኦ ዘለና ርሑቕ ከይከድኩም ሊብያ ትኾኑ ዘላ ጎረቤተይ ማለት እዩ ዝሰፍሐ ናይ ምዕራብ ጎረቤተይ ብሙሉ ምስ ሊብያ እዩ ሊብያ ትኾኑ ዘላ ናይ ደቡብ ጎረቤተይ ብሙሉ ሱዳን ትኾኑ ዘላ ሓደ ሃገር ከም ዝገብሮም ዘሎ እሞኻ ኣብቲ ሰሜን ናተይ እውን ኣብ ኻዛ ዘጋጥም ዘሎ እውን ምስቲ ኣብ ኻዛ ዝቐትል ዘሎ እስራኤል እውን ብቐረባ ይሰርሑ ኣለዉ ስለዚ ኣነ ኣብ ከባቢየ ዘጋጥመኒ ዘሎ ኣብ ውሽጠይ ሓደ መዓልቲ ዘጋጥም ንሱ እዩ ብምባል ዓብ ቀይሕ መስመር እዩ እዚ ነዚ ጉዳይ እዚ ድማ ብፍፁም ሸለል ክንብሎ ይንኽእል ኢና እናበለ እዩ ዝዛረብ ዘሎ ዓብዱልፈታሕ አልሲሲ እዚ ድማ ብቐጥታ ኣንጻር ኢማራት ኣብ ጎኒ ስዑድያ እንደው ይብል ከም ዘሎ እዮም ዝብሉ ዘለዉ ካብዚ ብምኽታል እታ ዘረባ ኣብ ሱዳን እያ ዝተፈላለዩ ዕጡቃት ምልሻታት ዝግበር ዘሎ ኩነታት ንሕና ኣይንቕበሎን ኢና ብምባል ሓላፊ ናይ ስለያ ናቱ ብቐጥታ ድሕርቲ ዘረባ ዲ ዋላ ኣብቲ ከባቢ ስለያ ኣብ ኮርቱም ዲ ዋላ ፖርት ሱዳን ምስ ጀነራል ዓብዱልፈታሕ አልቡርሃን ናይ ሱዳን መራሒ ተራኺቡ ከም ዝተራኸበ ኢና ንርኢ ዘለና እዚ አልቡርሃን ዲስከስ ባይላተራል ታይስ ኤንድ ሬትስ ሴኪሪቲ ዊዝ ኢጅፕትስ ኢንተሊጀንስ ቺፍ ሓላፊ ናይ ስለያ ናይ ግብፂ ማለት እዩ ስለዚ እዚ ንሪኦ ዘለና ተርእዮ ነብሱ ዝኸኣለ ስጉምትታት ዓበይቲ ፍፃሜታት ኣብ ቅድሚ ዓይንና ክፍፀሙ ኢና ንርኢ ዘለና እዚ ድማ ኣገይን ኣብቲ ጉዳይ ተመሊስና ክንሪኦ ከለና እንታይ ክብለኩም ዘነ ፅቡቅ ጌርና ከነስተውዕሎ ኣለና ዓብዱልፈታሕ አልሲሲ መርገፂ ናቱ ኩነታት ናቱ እናነፀረ ይመፅእ ኣሎ ኣካይዳ ናቱ እናነፀረ ይመፅእ ኣሎ እዚ ድማ ሓደ ነገር እዩ ዝነገረካ ኤርትራ ኣብ ትክክለኛ መድረኽ ምስ ኣገደስቲ ሃገራት መሻርክቲ ሽርክነት ኣለዋ ምስ ግብፂ ፅቡቅ ዝምድና ንገብሮ ዘለና ኣገዳሲ እዩ ሽርክነት እውን ክንገብር ኣለና ግን ብል ነይራነ ግን ምስ ግብፂ ንገብሮ ሽርክነት ካብ ኢትዮጵያ ዳ ክጠቕመና ይኽእል ይኹን እምበር ምስ ኢማራት ዘይፀረየ ኩነታት ስለ ዘለዎም እሱ ንባዕሉ vulnerability ወይ እውን ሓደጋ ክህልዎ ይኽእል እዩ ምስቲ ቁጠባዊ leverage ዘለዎም ንብል ኣለና ስለዚ እዚ ጉዳይ እዚ ዘተኣማምን ኣይኮነን ገለ ንብል ነርና ግን ኢማራት ግብፂ ንባዕላ ካብ ኢማራት ኢዳ ከተውፅእ ኢማራት ኣብዚ ቀረባ ኣብቲ ወደባት ናታ ኢንቨስት ክትገብር ኣብ ዝፈተነትሉ ኖ ኣይደልን እየ ብምባል ከልኪላታ ብዙሓት ኤርትራውያን ድማ ነዚ ናይ ኤርትራ ሞዴል እያ ትኽተል ዘላ ግብፂ ይኹን ካልኦት እውን እናበሉ ገሊፆም ነይሮም ዘስምዕዋ እስከ ሓደ ኤርትራዊ ዝገበራ እያ feel profitable. Others are sustainable. History separates them. That UAE contract cancellations are spreading across regions, a pattern the world is only beginning to see. The real question isn't what is happening, it's who recognized the danger first. The answer is clear: Eritrea. Criticism is easy. Strategic vision is rare. Isaias Afwerki showed it early. Decisions once mocked are now validated. እንታይ እዮም ዝብሉ ዘለዉ ኣብዚ መሲልኩም ፅቡቅ ዝኾነ ቪድዮታት ብኤኣይ ጀነሬትድ እንድዩ እዚ ሓውና ሃየሎም ወዲ ይረዩ ፕሊዝ ኣብ ኤክስኬትኩም ሓግዝዎ እቲ ሓበሬታ እዚ ብዙሕ ሰብ ኣይርዮን እዩ ክገርመኩም ግን ናይ ብሓቂ ኣገዳሲ ኢንሳይቲ ወይ እውን ሓበሬታን ፍልጠትን እዩ ኤርትራ ነቲ ኩሉ ወደባዊ ምንቅስቃሳት ናይ ኢማራት እቲ እንኮ መጀመርያ ተዓዚቡ ወላ እኳ ኣብ ከቢድ ኩነታት ከሎ ኢማራት ታ እንኮ ኣገዳሲት ሃገር ዝነበረት ክነሳ ነቲ ፀገም እናረኣየ ከሎ ዓይኑ ፀቂጡ ክኸይድ ወይ ዓይኑ ዓሚቱ ክኸይድ ዝግደድ እንተነበረት መንግስቲ ኤርትራ ምክንያቱ ኢማራት ፋይናንሻል ሃብ ስለ ዝኾነ ብብዙሕ መንገዲ ይጠቕሙ ነይሩ መንግስቲ ኤርትራ ገለ ካብ ውሽጢ ኤርትራ ምስ መንግስቲ ኤርትራ ጥቡቅ ዝምድና ዘለዎም ዝበሉኒ ድማ እዚ ኩሉ ናይ ኢማራት ክሳብ ኣብዚ ቀረባ ፕሬዚደንት ኢሳያስ ይጠቕሶ ይነበረን ወይ እውን ኣይዛረቦን እየ ነይሮን ስለምንታይ እንድሕር ኢልካ ድማ
ዘይተወደእ ስራሕ ስለ ዝነበሮም ነገራቶም ከጻፍፉ ስለ ዘልዩ ዝነበሩ ብዙሕ ምትእስሳር ምስ ኢማራት ስለ ዝነበሮም ነዚ ንምውዳእ ኣብ ዝተገበረ ጉዕዞ ድማ ንስቲ ኩሉ ክሳራታት ካብኡ ክስዕቦም ዝኽእልን ፀገማት ከጋጥሞም ዝኽእልን ሪኦም ኢማራት እታ ዝለዓለት ሓደጋ ንልኡላውነትናን ወላ እውን ንመንግስቲ ኤርትራን ህዝቢ ኤርትራ ምዃኖም ዝፈለጡ ቀልጢፎም ካብ ወደቦም ብሓያል ፅፍዒት ብዘይገለመለ ብዘይነግፈረግ ኪድ ውፅእ ኢሎሞ እዚ ከዓ ሓደ ካብቲ ከም ዓብይ ኣብነት ዝጥቀስ ዘሎ እዩ ኣብዚ እዋን እዚ የመን ውፁእ ትብላላ ሶማልያ ውፁእ ትብላላ ሱዳን ትፅዕራላ ኣብ ሊብያ ፃዕሪ ይግበራሎ ኣብ ፓኪስታን ውፁእ ይበሃሉ ኣለው ኣብ ብዙሕ ካልእ ቦታታት ድማ ኢማራት ከባድ ሃገር ምዃና እናተፈልጠትን እናተኣመነላን ዝመፅእ ዘሎ እዩ ስለዚ ሓደ ካብቲ ወላ እውን እዚ ስዑድያ ዝገብሮ ዘሎ ከቢድ ስጉምቲ ይኹን ወላ እውን ግብፂ ሕጂ ዝገብሮ ዘሎ ምናልባት ነዚኣቶም እውን ታሪክ ኣብ ናይ ታሪክ መፅሓፍቲ ክንደልዮ ኢና ተራ ናይ ኤርትራ ክንምንታይ ከም ዝነበረ እዚ ከዓ ኤርትራ ኣይተፈተነትን ማለት ኣይኮነትን ንፕሬዚደንት ኢሳያስ ብገንዘብ ከድዕስዎ ኣይፈተኑን ማለት ኣይኮነን ይብል ብርግፅ ፈቲኖም ክኾኑ ይኽእሉ እዮም ግን ነቲ ኩነታት ነቲ ፀላኢኻ እንታይ ይሓስብ ኣሎ እዘን ገንዘብ ክበካየ ዝብለካ ዘሎኸ ከምቲ በልዓን ክገብረካ ዲ ዋላ ብእን ገይሩ ከፅባሕ ንጎ ድከትካ ከፅግበካ እዩ ምክንያቱ ገንዘብ እዚ እቲ ሊስታ እዮም ዝብልዎ ዘለው እተን ሃገራት ኣብ ብልሽውና ኩሉ ግዜ ክልተ ነገር ከም ዘሎ ክትፈልጡ ኣለኩም እቲ ንብልሽውና ገንዘብ ዝበካ ዘሎ በተን ዝበካ ዘሎ ገንዘብ ፅባሕ ንጎ ጎረሮኻ ክሓንቀካ ከም ዝኽእል ምግንዛብ የድልየካ ሕጂ በዓል ኣቢ ድሮ ውሽጢ ኣትዮም እዮም ስለዚ ውሽጢ ስለዝኣተው መዋፅኦ የብሎም ወላ እውን ኣቢ ነቲ ኩነታት ርዩ ክወፅእ እንተደለየ ክወፅእ ኣይክእልኒ ኣቢ ግን ንኢማራት ካብ ካልኦት ሓይልታት ፍልይ ዝበለ እዩ ኣቢ ፍልይ ዝበለ እዩ ዳትስ ዋይ ንኣብ ኣቢ ሞር ኢንቨስት ዝገብሩ ዘለዉ ስለምንታይ ፍልይ ዝበለ ኢልና ኣብ ካልኦት ሃገራት እሳ ለሚ ፋይንድ ዩ ኣብዚ እንተሪኢና እዚ እንድዩ እቲ ኩነታት ዘሎ ኣብዚ ንርአ ኣቢ ካብቶም ካልኦት መሻርክቲ ናይ ኢማራት ፍልይ ዝበለ ሓይሊ እዩ ክበሃል ከሎ ንምንታይ እዩ ከምኡ ዝኸውን ድሕሪ ኢልኩም እቲ ኣርእስቲ መጀመርያ ኩሎም እቶም ካልኦት ሃፍታር ድዩ ሕሜት ድዩ ናይ ኤስቲሲ ሓላፊ ድዩ ኩሎም እዚኦም ናን ስቴት ኣክተርስ እዮም ወይ ከዓ ናይ ዘይመንግስታዊ ኣካላት እዮም ኣቢ ግን ሃገር ዝመርሕ ዘሎ እዩ ስለዚ ብጀካ ኣብ ኢትዮጵያ ኣብ ሶማልያ ይኹን ኣብ ሱዳን ይኹን ኣብ የመን ይኹን ኣብ ሊብያ ይኹን ምስ መንግስቲ ትሰርሕ ነያ ምስቶም ነቲ ሃገር ክመቕሉ ዝደልዩ እያ ትሰርሕ ኣብ ኢትዮጵያ ግን ሓደ ናይ ኢትዮጵያ ክኢላ ክትንትኖ ከሎ ኣብ ኢትዮጵያ ግን ነቲ ሃገር ከፍርስ ዝደሊ ዘሎ ፕራይም ሚኒስተር ስለዝኾነ ነቲ ሃገር ዝበታትን ዘሎ ባዕሉ እቲ ፕራይም ሚኒስተር ስለዝኾነ ካልእ ዕጡቕ ጉጅለ የድልዮምን እዩ ቀጥታ ምስቲ መንግስቲ ክሰርሑ ይሕሾም ምክንያቱ እቲ መንግስቲ ንባዕሉ ነቲ ሃገር ዘፈራርስ ዘሎ ምዃኑ ስለዝኣምኑ እዮም ብምባል ይዛረብ ማለት እዩ ስለዚ ከም ውፅኢት ናቱ እዚ ብዝትረኣናዮ ሃገር ድሕሪ ሃገር ካብቲ ጉዳይ ብፓኪስታን ዲኻ ክትብሎ ሶማልያ ዲኻ ክትብሎ ጅቡቲ ዲኻ ክትብሎ ኢጅፕቲ ዲኻ ክትብሎ ኩላቶም እዚኦም ድሕሪ ኤርትራ ዝገብርዎ ዘለዎ እዮም ምናልባት ጅቡቲ ቅድሜና ገይሮም ክትብሉ ትኽእሉ ግን ብካልእ መንገዲ ዝመፀ እዩ ስለዚ ኤርትራ ኣቐዲማ ነቲ ገይም ፈሊጣ ነቲ ኩነታት ዝምጥን ስጉምቲ ዝወሰደት ሃገር እያ ኢና ንብል ዘለና ኣብ መወዳእታ እንታይ ይብል ኣብዛ ቪድዮ መሲልኩም ምስ መን ትፃወት ኣለኻ ምፍላጥ እቲ ምሳኻ ዝፃወተካ ዘሎ መልኣኽ ዝመስል ዘሎ በጊዕ ዝመስለካ ዘሎ ገበል ኮይኑ ሓደ መዓልቲ ክበልዓካ ዝኽእል ምዃኑ ምግንዛብ የድልየካ እዚ ድማ በዓል ኣብዪ ኣሕመድ ደንጉዮም እዮም ክርድኦም ዝኽእል ባይ ዳት ታይም ኣብቲ እዋን እቲ ዝተረድኦም ግን ውፅኢት ከምፅእ ኣይክእልን እዩ እናበሉ እዮም ዝዛረቡ ዘለው ድሓን ንመለስ ናበይ ክንከይድና እዚያ ስምዕዋ እስከ Causing a bit of problem in Yemen has worked well for the Emirates because, again, limelight has shifted from Sudan to Yemen. Yemen is far less problematic, but Sudan is still ongoing. We still need to talk about it. But the Saudis are seeing the same problem. Beyond the humanitarian issue and the genocide that's going on there, the Emiratis are undermining regional security and stability because the RSF enclave is part of that network that the Emiratis have created, the corridor that connects them to Chad and to southern Libya. I mean, we see a lot of the arms flights at the moment going from the UAE into a base in southern Libya from which they're being transported by. እጂ ኣብዚ ንስፍዕ ዝበለ ኣናሊሲስ እንዲ ዝብ ነቲ ናይ ኣሜሪካ ናይ ኢማራት ገይም ኣብ የመን ዝነበረ ዝገልጽ ተመሳሳሊ ኣብ ሶማልያ ተመሳሳሊ ኣብ ሱዳን ኣብ ሊብያ ኣብ ኩሎም ዝገልጽ ሓደ ካብቲ ኢማራት ኣብ ሱዳን ኣብ የመን ትገብሮ ዝነበረት ብዙሕ ሕማቕ ነገራት ካብ መዓልቲ ናብ መዓልቲ ይወፅእ ኣሎ ቢቢሲ ናባትዮም ዝገበርዎ ሪፖርት ስምዑ We're in a prison in southern Yemen. Long been known to exist, but this is the first time cameras have been allowed inside. They're in former UAE military bases. The Yemeni government has invited us on an escorted visit, exposing the secrets of their former coalition partner.
We've been investigating these STC prisons for years. We've always known they've existed. But to have the Yemeni government backed by the Saudi-led coalition... እዛ ጋዜጠኛ እዚኣ ከምኡ ድማ ቢቢሲ ቅድሚ 2 ዓመት ድዩ 3 ዓመት ሓደ ኣዝዩ ነዊሕ ዶኩመንታሪ ሰሪሖም ነይሮም ኣነ ናብ ላይ ብሓቂ ዝገረመኒ ክሳብ ክንደይ ኣብ ውሽጢ የመን ቀተልቲ ካብ ኣሜሪካ ካብ ዓዲ እንግሊዝ ስናይፐራት ወይ ከዓ ኣሳሲነስ ቀተልቲ ዝኾኑ ሰባት ብሚልዮናት ዶላር ተቆፂሮም ብኢማራት ማለት እዩ ኣብ ውሽጢ የመን ኣትዮም ንኩሎም እቶም ነቲ ፖለቲካ ናይ የመን ነቲ Southern Transitional Council ዝበሃል ነቲ ሃገር ክመቕላ ዝደሊ ዝነበረ ብኢማራት ዝትገፍ ንዑ ዝቃወሙ የመን ሓንቲ ሃገር እያ ዶ ገለዶ ዝብሉ ፖለቲከኛታት እናተሃደኑ እቶም ቀንዲ ሓደገኛታት ብሕማቅ ቀታተላ ይቁተሉ ኣበይ ከም ዝኣተው ምን ከም ዝቅተሎም ኣይፍለጥን እዩ እቶም ዝተረፉ ድማ ይተሓዙን ይእሰሩ ነይሮም ብዛዕባ ሓደ ንዊሕ ዝኾነ ዶኩመንታሪ ተገይሩ ነይሩ እዚስ ከመይ ገይሮም ክገብርዎ ክኢሎም ኢለ ተገሪመ ነይረ ምክንያቱ እቶም ዝቆትሉ ዘለዉ ሓይልታት ማንም ክቋፅሮም ዘይክል ማስክ ተኸዲኖም ዝኸዱ እዮም ኬትኩም ኣብ ቢቢሲ ክትሪእዋ ትኽእሉ እታ ዶኩመንታሪ እስር ቤታት ከም ዘሎ እዛ ጓል እዚኣ እውን ኣብኡ ተሳቲፋ ነይራ ሓደ ግዜ በዓል ቢቢሲ ኣብ ብዙሕ ሕማቅ እኳ ክጠቕሶም ተኻልካ ኣብ ገለገለ እዩ ዝገብርዎ ስራሕ ግን ናይ ብሓቂ ኣገዳሲ እዩ ስለዚ ኣብዚ ጉዳይ እዚ ንኢማራት ኤክስፖዝ ኣብ ምግባር ዓብ ግደ ተፃዊቶም እዮም ስለምንታይ ግን ቢቢሲ ከምዚ ገይሩ ብዝኾነ እዚ ትሪእዎ ዘለዎም እስር ቤታት ኣብ ውሽጢ የመን ዝነበረ ብኢማራት ዝእለ ዝነበረ እዩ ህዝቢ የመን ነቲ ናይ ኢማራት ትድግፉ ሓይሊ ዝቃወሙ ዝሳቀይሉን ዝእሰሩሉን ዝነበረ ቦታታት እዩ ሕጂ ግን ኢማራት ስለተሰጎገት ኣብቲ ቦታቲ ቢቢሲ ይኹን ካልኦት ሚድያታት ናይ ስዑድያ ናይ ካልእ ዓለምን መፂኦም ይርእይዎ ኣለው ካብ መዓልቲ ናብ መዓልቲ ድማ ጉድ ናይ ኢማራት ይወፅእ ኣሎ ነቲ መስሪቶሞ ዝነበሩ ስእሊ ናይ ምዕባለን ቴክኖሎጂን ድማ በቲ ሓቀኛ ምስልናቶም ይትከኣሎ እዚ ከዓ ሓደ ዓብይ ክንርኢና ኢትዮጵያውያን መቸም ነዚ ኩነታት እዚ ነፍሲ ወከፍ ናይ ኣሜሪካ መገሻ ከጋጥም ከሎ ንኤርትራ ንምእላይ ክሕግዞም ዝኽእል ይመስሎም ዘሎ ትዘገርም ግን ቅድም ብግብፂ ገይሩ ዝመፅእ ዘሎ ምዃኑ ኣይርዩን እዮም ግብፂ ናይ ኤርትራ ደጋፊት ስለዝኾነ ኣይኮን ግብፂ ኣብ ኤርትራ ዘለዋን ኣብ ኢትዮጵያ ዘለዋ መርገፂ እውን ርዱእ ስለዝኾነ ስለዚ ንሳቶም ዝሓልምዎን ዝደልይዎን ኣብ ኩንነት ዘጋጥምን ኩሉ ግዜ ዝተገራጨወ ነንበይኑ ነገራት እዩ ምናልባት ንኣቢ ዝገልፅዎን ዝፈልጥዎን ሰባት ኢትዮጵያውያን እንታይ ይብሉ ኣለዉ አረብ ኤሚሬትስ እስከ ጥግ ነው አገልግሎት እየሰጠ ያለው ወይም ደግሞ ቅጥረኝነቱን በሚገባ እያሳየ የሚገኘው የኢትዮጵያ አየር መንገድ ከዚህ አንፃር ትልቁ ሰለባ ሆኗል ሰሞኑን የወጣ ሪፖርት እንደሚያሳየው ለተባበሩት አረብ ኤሚሬት የትኛውም ሀገር ለምታደርገው ወታደራዊ እንቅስቃሴ ካርጎቹ ጦር መሳሪያዎቿን እቃዎቿን እያመላለሰ ነው በዚህም የተነሳ አየር መንገዱ ኢላማ ውስጥ ገብቷል ነገ ከነጎዳ የአየር መንገድ የ80 ዓመት እና ከዛ በላይ አገልግሎቱን ታሪኩን ሁሉ የሚያበላሽ ክስተት ሊመጣ ይችላል የሚል ስጋትም በብዙዎች ዘንድ አለ ለማንኛውም ቀጠናው ላይ ያለውን እንቅስቃሴ እንዴት እንታዩ እዚ ሪፖርት ዘለንቀነ ብፍላይ ኣብ ሚድል ኢስት አይ ዝበሃል ሪፖርት ከም ዝወፅን ኣብ ካልኦት እውን ሚድያታት ክዘውር ከም ዝቐነ ኢትዮጵያን ኤርላይንስ ነቲ ናይ ኢማራት ዝተጠረዘ ሓይልናታ ካብ ሶማልያ ብፍላይ ካብ ቦሳሶን ሶማሊላንድን ነቶም ሰራዊት ይኹን ነቶም ካልኦት ኣብ ምንቅስቃስ ነቲ ሎጂስቲክስ ኣብ ምንቅስቃስ ናይ ኢትዮጵያን ኤርላይንስ ኣው ዝፀሚዱ ከም ዝቐነየ ዝንገር እዚ ድማ ንወታደራዊ ዕላማ ናይ ሲቪላዊ ኤርላይንስ ክሰርሕ ከሎ ብዙሕ ገበናት ኣለዎ ወይ ብዙሕ ታርጌት ይእትዎ እዩ ቅድሚ ሕጂ እውን ኣብ ኩናት ናይ ትግራይ ኢትዮጵያን ኤርላይንስ ብሕማቅ ዝጥቀስ ዝነበረ ኤርላይንስ እዩ ኣብ ኩናት ኢዱ ዝሕውስ ናይ ሲቪላዊ ኤርላይንስ ኮይኑ ግን ኣብ ኩናትን ኣብ ሕማቅ ተግባራትን ኢዱ ዝሕውስ ከም ዝኾነን ምናልባት ምስ ግዜ እዞም ነገራት እዚኣቶም ዶኩመንትት ኮይኖም ከም ሓደጋውን ክመፅኦም ይኽእሉ እስከ አንደርጋቸው እስከ ዝበሎ ንስማ አረብ ኤሚሬትስ ጋር ተያይዞ እየተከሰተ ነው ሀብታም ሀገር ስለሆነች ምናልባት ሰው ወደ ሌላ ነገር ልትቀየርና ሌላ አቅጣጫ ልትይዝ ትችላለች አብይ አህመድ ግን ምን ይውጣዋል ለዛን ጊዜ የሚለው ነገር በጣም አሳሳቢ ነገር ነው ወለም ቅድም አንስተናል ያለው በዙሪያ ያሉ ሀገሮች እንዴት እንደሚያዩት ያው ልክ ብርሃኑ ጁላ ሰራዊት አሰልጥኛለሁ ብሎ አስታጥቆ ምን አድርጎ ይልካል መሳሪያውን ፋኖ ይረከባል የአብይ ዲፕሎማቶችም እና አብይም ራሱ ደግሞ ዲፕሎማሲ ዘርፉ ዙሪያውን ያሉትን ሀገሮች በመልከፍ በመናከስ በሌላ ነገር አብይን ለሚቃወሙ ኃይሎች የዲፕሎማሲ ትጥቅ በቀላሉ ማግኘት የሚችሉበትን ማግኘት ሰዎችን ማግኘት መስመሪዎችን ማግኘት ድጋፍ እዚ ትክክለኛ ዘረባዩ ዓብይ ፖለቲከኛ ናይ ኢትዮጵያ ዝኾነ አንደርጋቸው ፅጌ እንታይ ዝብል ዘሎ ኩሉ ተካይዳ ናይ አብይ አሕመድ እንደራ ዝመልኦ ስለ ዝኾነ
ነተን ጎረባብቲ ሃገራት 10 ግዜ እናፀረፈና ዘለፈን እና ስክፍታን ስቃትና ፈጠረ ዝገብሮ ዘሎ አካይዳ ንመን እዩ ዘርብሕ እንድሕር ኢልካ ንዓና ነቶም ተቃወምትና ኣቢ እቶም ተቃወምትናቱ ፋኖ ድዩ ትግራይ ድዩ ሸነ ድዩ ካልኦት ሓይልታት ምስተን ጎረባብቲ ሃገራት ብቐረባ ሓገዝ ከም ዝረክብ እዩ ዝገብር ሰራዊት ናይ ፋኖ ይኹን ጥቃት ኩሎም ጥቃት ሓይልታት ኣብ ኢትዮጵያ ዘለዉ ድማ ፍሉይ ኣፅዋር ካበዮም ዝረኽቡ እንድሕር ኢልካ ካብቲ ብርሃን ጁላ ኣሰልጢነ ኢሉ ዝሰዶም ሰራዊት ፋልሶ ዝኾነ ሰራዊት ናቱ ካብዩ ትዕጥቅን ስንቅን ዝመፀና ዘሎ ስለዚ ኣገይን ፍሹል ዝኾነ ስርዓት ናይ ብልፅግና ኣብ ውሽጢ ዓዲ ዝኸደ ፖለቲካ ይኹን ወታደራዊ ይኹን ብቁጠባ ይኹን ብኩሉ ንዑ ደይኮነስ ንካልኦት እዩ ዘርብህ ኢሉ ብመንገዲ ዲፕሎማሲ ክትሪኦ ከለካ ኩሉ እቲ ዕንዳራታት ንሱ ዝኽተሎ ንሃገራት ከም በዓል ኤርትራ ፍሉይ ዕድል ናይ ዲፕሎማሲ ፈጢሩለን ኣብቲ ከባቢ ኣገደስቲ ሓይልታት ዝምድናታትን ልፍንትን ንክገብራ ዕድል ፈጢሩለን እዚ ድማ ዕንደራ ናይ ብልፅግና ዝፈጥሮ ዘሎ ዕድላት ወይ ከዓ መድረኻት ምዃኑ እዩ ዝነግር ኣብ ውሽጢ ኢትዮጵያ ድማ ገይን እቲ ፋኖ ይኹን ካልኦት ሓይልታት ነቲ ዘሎ ናይ ኣቢ ኣካይዳ እናንበቡ ኣንፃሩ ክኸዱ ተጀሚሮም ሓያል ዝኾነ ድጋፍ ህወሓት እኮ ሎሚ ምስ ብልፅግና ዝመጣጠር ዘሎ እኮ ሻዕብያ ስለ ዝሓዘ እዩ ስለምንታይ ከተፈጢሩ ህወሓትን ሻዕብያ እንታይ ዓይነት ፅልኢ ነይርዎም ኣብይ ኣሕመድ ርእሱ እንተዝልዎ እዚኣቶም ከምዘይዕረቑ ገበረ ግን ዕሸል ዝኾነ ኣካይዳ ወይ እውን ሓደገኛ ዝኾነ ኣካይዳ ናቱ ነቶም ቅድሚ ሕጂ ክሰማምዑ ዘይክእሉ ሓይልታት ይኹን ሃገራት ብሓደ ከም ዝሰርሑ ይገብሮም ኣሎ እዩ ዝብል ዘሎ እዚ ድማ ንኢትዮጵያ ኣብ ነዊሕ ግዜ ነታ ኢማራት ንኢትዮጵያ ጉሒፍ ኣብ ካልኣት ከይትኽእል እያ ፀገም ዘለዋ ኣይኮነትን ንኢትዮጵያ ግን ኣብ ክትወፅኡ ዘይትኽእል ዓዘቕቲ እዩ ዝእትዋ ዘሎ እዮም ዝብሉ ዘለው ተተቐባቢሎም ብኩሉ መንገዲ ዝበሃል ዘሎ ድማ ተመሳሳሊ ዘረባን ተመሳሳሊ ርእቶን ተመሳሳሊ ኣተሓሳስባ ኢና ንርኢ ዘለና ኣብ መወዳእታ እዚ ኩሉ ንሪኦ ዘለና ነቲ ምንቅስቃሳት ናይ ኢትዮጵያ ኸ ብኸመይ ክፅለይ ይኽእል ይኸውን እንታይ እዩ እቲ ናይ መፃኢ ዕጫ ኣብዚ ከባቢና ዘጋጥም ዘሎ ኣበይ ክኸይድ ይኽእል እዚ ኩነታት እዚ ኣብ እንታይ ክኸውን ኔክስት ሙቭ ናቱ ኤርትራ ከ እንታይ ክትገብር ትኽእል ንዝብል ድማ እናቐፀልና ንሪኢ የምትስቱ ቆማችሁ የቀራችሁ ወደፊት መራመድ የምትቸገሩ ሱ30 ጄሲ 10 ወይም ከዚያ ያለፉ ቴክኖሎጂዎች ሲጠሩ ይሄ ደግሞ ምንድን ነው ብላችሁ ግራ የሚገባችሁ አሁንም ሚግ 21 ላይ ያላችሁ ሀገራት ደጋግማችሁ እንድታስቡ የሚያስፈልገው ኢትዮጵያ ትናንትና ላይ የቆመች ሀገር አይደለችም። ኢትዮጵያ ነገን ለመዋጀት አበክራ የምትሰራ ሀገር ናት። የማንንም አትፈልግም። የራሷን በየዋህነት በተላላ በአጭር ጊዜ ድል አሳልፋ አትሰጥም። የተሰጠ ካለም ማወረዷን አትተውም። ከም ትሪእዎ ዘለኹም እዚ ሰብ እዚ ንውግን ወረውግን ዘለዎ ሕልምን ኣጀንዳን ጥርዚ ኮይኑ ኩሉ እቲ ዘረባ ኣውሪድካ ደይብካ ክትሪኦ ከለካ ናብ ኤርትራ ዘቕንዐ ምዃኑ ንለባም ኣምተሉ እዩ ስለዚ እቲ ተሃዲድ ናቱ ንሪኦ ኣለና እስከብዚያ ንስማዕ ረካ ዘሎ ኤርትራ ሓደጋ ኣለዋ ካብ ስርዓት ብልፅግና ትግራይ ነጊረካ ኣለኹ ኣምሓራ እውን ከምኡ ስለዚ እዞም ሓይልታት እዚኦም ንህልውንኦም እንድሕር ክፃመዱ ደልዮም ሲ ኣይትኽልክሎምን this is natural politically natural እሱ ብዙሕ ሰብ ዘይወስዶ ዘሎ ዘይወስዶ ዘሎ ናብ ሕዚ እዞም ሰለስተ ኣካላት ናይ ሃለዋት ፀገም ኣለዎም ትልካ ብወገን ትግራይ ግን ኣብ ስምምዕ ዝበፃሕናዮ ስለ ዝኾነ ናይ ሓደ ጉጅለ ጥራሕ ዝኸውን ዘሎ ኣነ ከዓ እንታይ ኢልካ ኣለኹ መስለካ ክመፀካ ኮይኑ ቀደም ዝግብኦ ነገር ኣነ ክመፀካ እኮ ዝብለካ ዘለኹ እዞም ናይ ፖለቲካ ወቀጥ ዘለዎም ፖለቲካኦም ኣብ ድሕሪ መጋረጃ ኮይኖም ወዲኦም ናብኡ ይተው ይብል ኣነ ኣብ መንጎ ህወሓትን ኣብ መንጎ ተን ውድባትን ወጠጥ ተልይዎም ተረዲኻ እንደለኻ ዝወጠጦም እዚ ግን ነዚ ዘኒርክብ ዘዕንቅፍ ክኾን ይብሉ ኣይ ክንዋጠጢና ተኢሎም ካሊእ ሰብ ክመርሑ ምክንያቱ ንህዝቢ ትግራይ ኣገዳሲ ስለ ዝኾነ ሰለስቲኦም ቶም ዝለ ከም ትሪእዎ ዘለኹም ነዚ ኣብዚ ዝረበሉ ዘሎ ኩነታት እቲ ብልፅግና ዝበሃል ናበይ ገፁ ይኸይድ ከም ዘሎ ረእይዎ እዚኣቶም ቶም ጀነራላት ንኤርትራ ፀረ ኤርትራ ፀላት ኤርትራ ዝኾኑ በዓል ፃድቃን ድዩ ዋላ እቲ ጆም መንጋግ ድዩ ዋላ መን ኢኻ ትብሎ እትሪእዎም ኣለኹም ኣብዚ ገየፅየፅ ክብሉ ኣብይ ኣሕመድ ድማ ነታ ዕድል ተጠቒሙ ነታ ንእሽተይ ፕሮፓጋንዳ ንምግባር ንምንታይ ከም ዝኸይድ ዘሎ ንሪኦም ኣለና ተመጋበርያታት ምስቶም ጀነራላት ናይ ጀነራል ክዳን ክገብርዎም ኣይከሉን ግን ከም ትሪእዎ ዘለኹም ምስኦም ሓዊሱ ተጠዋቢልዎም ኣሎ ጎኒ ጎኑ እታ ኣጀንዳ ናቱ ምግባር ስርሑ ስለ ዝኾነት ኣይገድፋን እዩ ግን ናበይ ክበፅሑ እዮም ሕጂ እቲ ካልኣይ ግንባር ኮይኑ ዘሎ ወይ እውን ተቐንዲ ኣገዳሲ ሓደ ኩነታት ናይ ፋኖ እዩ ፋኖ ናበይ ገፁ እዩ እንታይ እዩ ዘሎ ኣካይዳ ናቱ
የአዲስ አበባን ኮሪደር ልማት እንዲጎበኙና ምስክርነታቸውን እንዲሰጡ ተደርገዋል። አሁን የፋኖ አንድነት ተጠናቋል። ከዚህ በኋላ ውስጣዊ ነዚህ ትዛረብ ዘሎ እቶም ካብ ፋኖ ዝሓደሙ ወይ እውን ዘዝለቑ ኣብይ ኣሕመድ ኣብ ኮተና ኣብ ኣዲስ ኣበባ ነቲ ዝሰርሖ ሓደ ፕሮጀክታት እናራየ ቤላ ክዳን ከዲኑ ሜካባት ለኽዩ ብፅቡቅ ካሜራ ሃይ ዴፊኒሽን ካሜራ ገይሩ ከም ትሪእዎ ዘለኹም ነቶም ተሪፎም ዘለዉ እንተመፂኹም ከምኡ ክገብረልኩም እየ ዝብል ግን እዚኣ ዛገይም እዚኣ ንባዕላ ምውትያ ምክንያቱ ኣብይ ኣሕመድ ንኩላቶም ከምኡ ክገብር ኣይክእልኒ ዓቕሙን የብሉን ግን ከም ትሪእዎ ዘለኹም ትፈተነናቱ ሓድነት ናይ ፋኖ ንምፍራስ ናይ ገንዘብን ናይ ካልእን ኣጀንዳ ፈጢርካ ነቲ ቃልሲ ንምድንቃፍ ዝግበር ዘሎ ፈተነ እዩ ነዚ ብኸመይ ምጉትዎ ኣለዉ እስከ ጽምዕዎ ኖች የሉም ብለን እንደው በልበ ሙሉነት መነጋገር እንችላለን ወይ ምናልባት ጥንቃቄ የሚያስፈልገውም ከሆነ ከዚህ አንድነት በኋላ ወደ ኋላ የሚመልሰው የሚጎትተው ነገር ይኖራል ተብሎ የሚያሰጋ ነገር ይኖራል እዚህ አንድነቱ ትልቁን ይሄ የመቅዳት የጊዜው መንጠባጠቡን ነገር በከፍተኛ ደረጃ የሚገድበው ነገር ነው የሚሆነው ያለ መሆኑ ራሱን የቻለ በየጊዜው የሚንጠባጠበው ሰው እንዲበዛ ሊያደርገው ይችላል ዋናው ትልቁ ነገር ግን ይሄ ትግል የፈለገው ነገር ቢመጣ ድርጅቱ የተጠናከረ የሚሄድ ከም ትሪእዎ ዘለኹም እቲ ናይ ፋኖ ምንቅስቃስ እዮም ዝብሉ ዘለዉ ፋኖ እቲ ፈተናታት ካብ ብልፅግና ዘጋጥሞ ዘሎ ንክሰግሮ ክንምንታይ ድልውነት ኣለዎ ክንምንታይ ክንቀሳቀስ ይኽእል ምክንያቱ እቲ ብልፅግና ብዘለዎ ገንዘብን ካልእ ዓቕምን ገይሩ ነቲ ፋኖ ብፍላይ ኣብዚ ሕጂ ብሓድነት ክንቀሳቀሰሉ ኣብ ዝፍትን ዘሎ ከፍርሶን ፋሕፋሕ ክእትወሉን ከዳኽሞን ይፍትን ከም ዘለዎን እቶም ኣብ ውሽጢ ዘለዉ ካብ ግዜ ናብ ግዜ እናመለቑ ናብ ብልፅግና ዝኸዱ ዘለዉ ነዚ ሓድሽ ተፈጢሩ ዘሎ ግንባር ክንምንታይ ፀቕጢ ክፈጥሩሉ ይኽእሉ ንዝብል ሕቶ ወይ እውን እቲ ፋኖ ሕብረት ናቱን እዚ ሓድሽ ኣቃውማናቱን ክንምንታይ ነቲ ፈተናታት ክሰግሮ ይኽእል ዝብል እቲ ኣገዳሲ ነጥቢ ኮይኑ እቶም ተኣልዮም ዘለዉ ብቀደሙን መንጎ ዝነበሩ እዮም ዝብል መረዳእታ ንሰማዕ ኣለና ግን እዚ ሕጂ ዝግበር ዘሎ ድማ ነቲ ዘጋጥመና ዘሎ ፈተና እናተረዳእና ዘድሊ ምትዕርያየት እናተገበረ ናብ ሓያል ዝኾነ ግንባር ቆይምካ ነብስኻ ኺልካ ረብሓታትካን ኣጀንዳታትካን ኣትኪልካ ተንቀሳቂስካ ኣብዚ እናወደቐ እናተዳኸመን ዝኸዩ ዘሎ ስርዓት ዕላማኻን ኣጀንዳኻን ረብሓኻን ተደይው ሒዝካ ፅባሕ ንጎ መፃወትን መላገፅን ክትከውን ትኽእለሉ ተኽእሎታት እናለዓለ ይኸይድ ኣሎ እዮም ዝብሉ ዘለዉ ስለዚ ፋኖ ኣብ ኣዝዩ ኣገዳሲ መድረኽ እዩ ዘሎ ሓድነቱ ሕይሉ ቃልሱ ክሕይል ኣብ ዝፍትነሉ ዘሎ ብብዙሕ መንገድታት እቲ ብወታደራዊ ቅልፅም መፅኡ ክስዕሮ ዘይከኣለ ብልፅግና ብካልእ መንገድታት ገይሩ ሓደጋ ንክወድቆ ነዚ ድማ ረቂቕ ዝኾነ ፋይናንሻዊ ድጋፍ ብዘለዎ መንገዲ ብኩሉ መንገዲ ፈተናታት ኣለዎ ነዚ ምስጋር ድማ እቲ ቀንዲ ኣገዳሲ ጉዳይ ክኸውን ዝኽእል ነዚያ ፈተናታት ነዚያ ካብቲ ዝሓለፈ ክከብዶ ይክእልኒ ምክንያቱ ዘይተወደበን ዘይተጠርነፈን ፋሕፋሕ ዝበለ ሓይሊ ዝነበረ ናብ ጥምረት ክመፅእ ምኻሉ ኣብዚ እውን ስምዕዎ ደርገው በተናጠል ነው ውጊያዎችን እያከናወንን የነበርን አፋር ለብቻ አፋባ ለብቻ አሁን ግን ውጊያው በአንድ ቀጠና ሲሆን አማራ እንዳል በአንድ ላይ ሲነሳ ጠላት ምን ይሆናል መግቢያ ቀዳዳ ያጣል ስለዚህ በወታደራዊ ቃላት አነጋግረን ከፍተኛ የሆነ ድል የምናስመዘግብበትና ታያለ ብዙ ምርኮኛ ብዙ የሚሰው ህፃናት ብቻ ነው የሚያሳዝኑኝ ያ ብሓፈሻ ተቀደም ዝነበረን ሕጂ ዘሎ እንትፋኖ ሓደ ግንባር ኮይኑ ብሓደ መንገዲ ብሓደ ዕላማ ክታኮስ ጀሚሩ እቲ ዘለዎ ተኽእሎታት ዝሓሸዩ እዮም ዝብሉ ዘለዉ ተመሳሳሊ ብድሆ ድማ ነቲ ትግራይ ማለት እዩ ክፍለ ጦራት መዓት ኮራት መዓት ግንባራት ፈጢሩ ዝተዋግአን ዘዋግአን ኣመራርሓ ስኢልካ ኣብ ዘይትፈልጦ ነገር ምናእሰን ኮ ጽቡቕ ይኮነ እዚ እቲ ክእረመልዎ ዝብሉ ብዝኾነ ታሪክ ኣጋጣሚ ኣመራርሓ TDF ዘደነሉ ታሪክ የብሉ ነንቃዕሪሩ ዝርኢ ገለገሊኦም ኣብ ትግራይ ዘለዉ ነጠፍቲ ግባን ምፍጻም ኣብቲ ናይ መወዳእታ ምዕራፍ ከም ዝበፅሑ ሓይልታት ሰላም ትግራይ ገሊፆም ኣብ ከባብታት ዓፋር ዝንቀሳቐስ ዘሎ ሓይልታት ሰላም ትግራይ TPF ከሰልጥኖም ፀንሐ ኮማንዶ ሰራዊት ኣመሪቖ ኣሎ እቶም ክስልጥኑ ፀንሑ ኮማንዶታት ከም ትሪእዎ ዘለኹም ጉዳይ ናይ ትግራይ ኩሉ ግዜ ሕንፍሽፍሽ እዩ እቲ TPF ዝበሃል ድማ ወታደራዊ ኮማንዶታትን ገለን የዳሉ ከም ዘለዎን እዚ ድማ ናብ ትግራይ ኣብይ ኣሕመድ ዝሓስቦ ዘሎ ኩነታት ቀሊል ከም ዘይኮነ ንምግምጋሙ ዝኣክል እዩ ዝኾነ እዚ ኮይኑ እቲ ኩነታት ናብ ትግራይ ዘቕንዕ ዘሎ ቀሊል ከም ዘይኮነ እስከ ናብ ኤርትራ ንስገር Ezra, I'm the managing director of the Ezra Group and a board member in JEDCO.
first and most I would love أنا بتكلم بالعربي الليلة. السيد وزير أول مرحب بك للزيارة اللي جيتنا بنشكرك شديد. وبعدين برضو أنا الفرصة هذه داير استخدم داير أشكر السيد الرئيس جنرال سالفاكير مايرديد إنه for appointing كم تريو ዘለኹም ናይ እዝራ ግሩፕ ዝበሃል ናይ ኤርትራውያን ትካል ኣብ ደቡብ ሱዳን እዩ እመኑ ንምእማኑ ክሳብ ዝኸብድ እቲ ደቡብ ሱዳን ዝበሃል ሃገር ብኤርትራውያን ከም ዝንቀሳቐስ ክትፈልጡ ዶ ዳርጋ እቲ ሃገር እቲ ኤርትራውያን ነዚ ሃገር ንውንና ክብሉ ስለ ዘይደልዩ እምበር ነቲ ሃገር መሓውራት ናይቲ ሃገር ዘንቀሳቐሱ ዘሎ መጀመርያ እዛ ደቡብ ሱዳን ትበሃል ጁባ ዝበሃል ከተማ ካብ ሓደ ዑና ናብ ኣብዚ ናይ ሎሚ ቅርፂ ዘብፅሕዎ ኤርትራውያን እዮም ኤርትራውያን ሃገር ይሃንፁ ዶ ኤርትራውያን ሃገር ከማዕብሉ ይኽእሉ ዶ ገለመለ እንድሕር ኢልካዮም መልሲ ኣብ ኤርትራ ዝተገበረ ጥራይ ኮንካ ምጥማት ዘድልየካ እንታይ ዳ ኣብ ደቡብ ሱዳን ዝተገበረ ኩነታት ምርኣይ ጥራይ ይኣክል እዩ ስለምንታይ ምስቲ ኩሉ ብልሽውና ናይቲ መንግስቲ أديهم لهم مس أجيب بزح بالشوناتات نايت هاجر مستقولوا زي تخكلنيا مستقولوا السركي مستقولوا تزعبوتات إيرتراويان كم يجيرهم أبزي كم زي عينة بوتا لعلي خالوت قبل لي لهم نتهاجر ونقولي لنفس نقول لهم تراي حابت ده يكون نتهاجر ونكريتيكال انفراستراكشر إلكتريك ديو ماي ديو كالو ديو كاكوين ديو هوتيلات ديو سوبر ماركتات ديو كالو كل أمهنات ምናልባት ኤርትራ ካብዚ ገዳይ ወዲ ካለ እንድሕር ወፅያ ኤርትራውያን እንድሕሪ ኣፍ ደገ ከፊት ካሎም ሃገር ከመይ ገይሮም ከም ዝሃንፁ ልዕሊ ኣብ ደቡብ ሱዳን ይኹን ኣብ ልዕሊ ኣብ ካልኦት ሃገራት ኣፍሪካ ዝተራእየ ኣብ ደቡብ ሱዳን ዝተራእየ ኩነታት ከም ህያው ኣብነት ክንጥቀመሉ ንኽእል ኢና ካብኡ ወፃኢ ድማ እንታይ ዝብል ኣነ ሕማቕ ምሕደራ ዘለዎ ሃገር ፃዕራም ህዝቢ እንተሎ ኮይኑ እቲ ሃገር ትምዕብል እያ ስቲል كده مالكم إيه حمام عدراون إنها هلوه سعرام هزبي هجري معبلي إيرتراين لما هي وابنتي لو السودان ديت فلتوه ويونا تزبي ديت فلتوه بزو سنف الناس الرأي اللي بلشونا قلت زخونة أقام نايت منقستن أقاتات نايت هجرام مبخانن ولا أمريكا لنكا أبزز حلفة وان كبيت كسجيراتهم كن دي بليونات كم ندادي زاتوي أبي أتوي فلتني لهم إيرتراين جن نتكونتات شريحة من تهجر إلكتريكا يكون كالي هوتيلاتون قالن نتعدي تنقصاص وسميهم سلازي እቲ ፕራይቬት ሴክተር ዝበሃል እንድሕሪ ገለ ኣፍ ደገ ከፊት ካሉሞ ወላ ድጎማ ከይገበርካ እንድሕር ከይድካ ሕጂ ኤርትራ ብግምጣ ረእይዎ ኤርትራ ሓያል መንግስቲ ኣለዋ ሓያል መንግስቲ ንብዙሕ ነገር ክቆፃፀር ዝኽእል መንግስቲ ኣለዋ ስለዚ ነቲ ህዝቢ መፃወቲ ባይታ እንድሕር ፈጢርካሉ ምፅቡቕ ፖሊስን ምፅቡቕ ተቆፃፃርነትን ምፅቡቕ ምክትታልን ሃገር ክሳዕ ክንደይ ክትምዕብል ትኽእል ምክንያቱ ሃገር ብፖሊሲ ጥራይ ኮነን ትምዕብል ፖሊስ ኣገዳሲ እዩ ህዝቢ ዘማዕብል ሃገር كمعبل زخيل عرام هزبك اللي وكاك خلالو كالو كل بوليسيتات هزبيت عرام تدي كوينو بتخكل سرع تدي كوين تبالح حاتم تدي كوينو كنتيو بوليسيتات نبينو سرح يكون سلازي بوليسي زاد ليكا نتس عرام هزبي بتخكل نيا من قد غيرون هاجر كهانسيو سلازي ازنا دبوب سودان ريو زلنا اب دبوب سودان استراي تمكرو كميرترا اب دبوب اب انغولا استراي اب اوغندا ونزرو زلو تمكروزي ابنا ايرترا كونتات بفلا بزحجنات وزلنا بريزنت سياسي اب دبوب سودان كيدوس فيري امبرسد نيرو سكزارب كله بزمص يلكم نيره نتي انرجيتي نابي ايرترا بزحج زلنا يا مدرخ قال نجر كنفتنو انت نخل وي نابو غصنا انت نسجر دسم بلني قال ايرتراويان دما نتهم بزعبا انفستمنت تراي تزاربو زلهم كحجز زخلي لهم زبون زلوي تاب استراتيجيكاويان هاجرات سورس نابنت ماشينريتات كابي تدخل نابي ايرترايلو صحيف سريد لي ذكر لك ان بزح سبسل صفلي مالتيو نزي حبريتا دما نزدلك شرك غبره سلازلو اب ايرترا نموفار زحسب زيغا حركابتي زعبي حتو ماشينريتات كابي يمص زبل يو غدان ناي دولار صقمن اب ግምት ብምታው እቲ ዝበለጸ እንዝቀለለን አማራጭታት ነው ሓደ استراتيجيكاوين هاجرات ዝበሃሉ ሶርስ ካንትሪስ ዝበሃሉ ንኣብነት ካብ ኤሮፓ ወይ ኣሜሪካ ማሽነሪታት ምታው ብሰንኪት ገዳ ዝተሓላለኸ ናይ ባንክ ኣሰራርሓ ከቢድ ክኸውን ይኽእል እዩ ስለዚ ነዞም ዝስዕቡ ኣማራጭታት ተጠቀም ቻይና ቀዳመይቲ ኣማራፂ ቻይና ኩሉ ዓይነት ናይ ኢንዱስትሪ ማሽነሪ ብሕሱር ዋጋ ይርከበላ ምስ ኤርትራ ድማ ስጡም ናይ ንግዲ ምትእስሳር ኣለዋ ህንዲ ከም ካልኣይ ኣማራፂ ክትርኢ ትኽእል ኢኻ ቻይና እንተላትካ እንታይ ህንዲ ዘሕስብ ኣለካ ጀነራሊ ከምኡ ድማ ቱርኪ እውን ቀረባ ዝኾነ ፅሬት ዘለዎ ናይ ህንፃ
علبان ماشينرتات نمركب زبالت هاجريا سلزي كابزياتن هاجر ماشينرتات إتيخا أب إيرترا نزجبر إندستري مهنات ون يكاليو سلزي درو إيرتراويان نقدميت حليفهم زحسبكم زلوك تحسبك تقولوا لكم ولا نقبر كنبل كلنا بخمي يقبر نزبل دما كم تريوم زلهم قالوا شانلاتون يريكم عينة حبريتا يبيهم سلزي كاباتهم بغا تاخذوا تدخلوا بزح تملا على اسرع يتسرح زلو كتاوي داغا دايركت سورسينج دهر خدمه ابجر ممكن كاب منقدي علي بابا جلوبال سيرفيسز غيركاون كتسغاغر تخليها سلزي payment دما بيورو وي بيوان ناي تشاينا كوني خليو بمفصام نتنا دولار صقتي تسغرو مالتيو ملاخ شيبينج اتي ماشين بكونس بكونتينر تعشيغو كاب ودبا تشاينا ناب هندي بغاتا ناب ودبا باص يلاخ مالتيو زمروز عينت ماشينري سelection criteria اجدا اب جمد بمتاو ماشينرتات كتمرص كلها نزوم ثلاث نقطات استوعل هذا ميكانيكال اوفر الكترونيك كل جزء كتمرص كلها ميكانيكال وين بيت كسرح زغل مرص معناته كل ነገር بكمبيوتر زسرح ماشين كاب معداق بميكانيكاوي اجباب زسرح ممراص اب ኤርትራ ንምጽጋኑ ቀሊል ክኸውን ይኽእል እዩ ስፔር ፓርት መለዋወጢ ንክልተ ዓመት ዝኸውን መለዋወጢ አቁሑት ስፔር ፓርትስ ሓቢርካ አዝዝ ሶላር ሬዲ ምስ ናይ ፀሓያዊ ፀዓት ዝጥቀማ ተኣሳሲሮም ክሰርሑ ዝኽእሉ ሞተረታት ምረጽ ይብለና ኣሎ ስለዚ እዚ ኣዝዩ ኣገዳሲ ሓበሬታ እዩ እቶም ቅዱሳት ኤርትራውያን ነዛ ክፋል እዚኣ ጥራይ ቆሪስኩም ሼር ግበርዋ ስለዚ ናይ ቀረፅ ምሕረት ዲዩቲ ፍሪ ንልምዓት ሃገር ዝውዕል ማሽነሪታት ኣብ ቀረፅ ነፃ ንምእታው ዝፍቀድ ሰነድ እውን የድሊ መስለኒ እንታይ ዝብል ዘለኹም እውን ብውልቂ ንምእታው ዘድሊ ሰነዳት ናይ ወፍሪ ፍቃድ ኢንቨስትመንት ላይሰንስ ካብ ማእከል ወፍሪ ኤርትራን ኢንቨስትመንት ሰንተር ካልእ ግን ኤርትራዊ ከምዚ ዓይነት ማሽነሪታት ንክእቱ ናብ ኤርትራ ዘበገሰ እንቅፋት አጋጢምኒ ኢሉ ሰይድለ ያለው መልእክቲ እውን ኣብ ካልእ ግዜ ከምፅኦ ክፍትኔ ዝያዳ ኤርትራውያን ነቲ ኩነታት ዝገብሩ ዘለው ሓበሬታ ይሰዱልና ኣለው ማዕረምታ ዘድልዮ ዝውስኽ ነገር እንተሎ ወስኹ እንተዘየለ ግን እቲ ኩነታት ትሪእዎ ኣለኹም ኤርትራውያን ብዙሕ ነገር ክገብሩ ዝደልዩ ንሕና ንዛረብ ስለ ዘለና መርካባና ላዕሊ ክገብሩ ዝደልዩን ዝገብሩ ዘለውን ከም ዘለውን ነዚ ሓበሬታታት ዝኣኪብና ድማ ንኤርትራ ንቅድሚት ንክንወስዳ ክሕገዘና ይኽእል እዩ ካብ ወፃኢ እዚኣ ምክረስ ከይወሰዱ ኣብ ኣሜሪካ $50,000 ኣለትካ ከይስራሕካ ዓመት ክትገብር ትኽእል ዶ ተፃጊምካ ግን ተወዲአን ማለት እዩ ተን 50,000 ተሸጊርካ ኣብ ሕሱር ዝኾነ ከተማ ጌዒስካ ገልበለ ንዓን ዓመት ከኺዳ ክኽእላ ማለት እዩ ምክንያቱ ክንደአን ደሞዝ እንዳኣተወስ እቲ ሰብኣይ ቀመጥ እንድሕር ኣሎ ኮይኑ ክንደአን ዘቐመጥካንካ ኣብ ሳልሳይ ዓለም ከድካ ግን $50,000 10 ዓመት ከንብረካ ክእል እዩ እንድሕር ጥዑይ ጌርካ ተካይዶ ኮይንካ ማለት እዩ ንነዊሕ ዋላ ልዑ ከነብረካ ክእል እዩ ድሓር ብ$50,000 ዝጅምሮ ትካል ካልእ ዓይነት እዩ ሕጂ ውሕስነት ኣብ ሳልሳይ ዓለም ሃገራት ሓደ ሰብ ንሽተይ ድኳን እንተላቶ ንወለዶታት ትኸይድ ውሕስነት ኣለዎም እቶም ሰባት ኣብቲ ድኻ ሃገራት ማለት እዩ ኣብ ምዕራብ ከድካ ግን እቲ ውሕስነት ዝብሎ ዘሎ እንታይ እዩ ሕጂ ኣብ ኤርትራ ወዲ ጎደና ዝኾን ሰብ የለን ማስስ ስራ ቤት ኣለዎ ገለ ዋላ እቲ መድኣ ምዕራብ ገዛ ክትሓድር ኢኻ ኣብ ምዕራብ ከድካ ግን ኣብ ጎደና ዝቕመጡ ኣዝዮም ብዙሓት እዮም ነዚ ዲኻ ውሕስነት ኢልካ ትኸዶ ዘለካ ኣብኡ ከይዱ ኣደዳ ወልፊ ናይ ሓሽሽ ናይ ካልእ ዝኸውን ኣዝዩ ብዙሕ ሰብ እዩ ኣብ ኤርትራ ግን እቲ ብዛዕባ እቲ ሓሽሽ ምሻጥ ኣይንሰምዖን ኢና ሕጂ ንዕኡ ዲኻ ከድካ ከም ውሕስነት ትቆፅሮ ዘለካ ከድካ ዘካርያስ ገሪማ እዩ ዝበሃል እዚ ሓውና ተቃዋሚ እዩ ክገርመኩም ግን ንኩንነት ክትዛረብ ተጀሚርካ ደጋፊ እዮም ዝብሉኻ እዚ ዝብሎ ዘሎ ሕጂ ኣብ ሎጂክ ኣብ ሪያሊቲ ዝተመርኮሰ እዩ ውሕስነት ዝበሃል እንታይ ትርጉም ናቱ ወይ እውን ንውሕስነት ብኸመይ ኢኻ ትርድኦ ንዝብል ዘረባ ዘለካ ሒዝካ ኣብ ኣፍሪካ ደሓን ዝኾነ ኣካይዳ ዝያዳ ናብ ኤርትራ ክብል እንደ ዝደሊ ግን ኤርትራ ነቲ ክንዚአን ገንዘብ ኣለዋ ናብ ኤርትራ ከይደ ክሰርሕ እየ ንዝብል ሙሉእ ብሙሉእ ብኸመይ ክሰርሕ ክገልፀሉ ስለዘይክእል ኣብ ቁርብትለይ ክሳብ እቲ መስርሕ ናይ ዲያስፖራ ብወቅዒ ኣብ ስራሕ ዝረአ ክንጉስጉስ ኣይንኽእልን ኢና ግን ኣብ መስርሕ ከም ዘሎን እቲ ዳታታት ተኣኪቡ ብሓደ ነገር ክበፅሕ ከም ዝኽንፈልጥ ኢና ግን ኣብ ኣፍሪካ ሰብ ብውሕድ ገንዘብ ሓሳብ እንተለዎ ርእሱ እንተለዎ ደሓን ዝኾነ ሂወት ክመርሕ ይኽእል እዩ ከም ውፅኢት ናቱ እዚ ኣብ በዓል ኡጋንዳ ክንደይ ካብ ኤርትራ ካብ ኤውሮጳን ኣሜሪካን ናብ ኡጋንዳ ይኹን ናብ ኬንያ ዝኸዱ ብዙሓት ኣለዉ እዮም ትፈልጥዎም ዲማ ኣይትፈልጥዎም እምበር ብዙሓት እዮም ዝኣትዉ ዘለው ስለዚ እቲ ኩነታት ናብ ኣፍሪካ ገፅካ ክኸይድ ምሕሳብ ፅባሕ ንጎ ናብ ኤርትራ ምኻድ እውን ተመሳሳሊ ስለዝኾነ ነዚ እውን ኣብ ግምት ንእትዎ
ብዙሕ ተቃውሞ ናቱ እውን ሰሚዐ ኣለኹ ግን እታ ሓሳብ ናቱ ኣዝያ ፅብቕቲ እያ እታ ፖድካስት ኣብ ሴም እታ ቻነል ኣይሓስኳን ኣለኹ እዚኣ ተቆሪፃ ስለ ዝረኸብኳ ሴም ገለ ትብል ኤምጂ ሴም ኤምጂ ድያ ትብል ቻነል ኣባ ከይድኩም ረኣይዋ ናይ መወዳእታ በዚያ ክውድእ زلمه خاين واحد كل حصر على كسار كسارو قال له كساب لومي عايسترد ان كون دخل وكساب لومي استسوت اني حد بوينتس كوك ما كله نمنتاي خازن بوينتس كوك دلي لو معتي نبر 34 عامتي وي عد انتي دبها لا تردتي زبلو زلو سلاس مانه كم كاوس كتحسبن كتواحد ويون دغما دمت دور زلك انا غبص ነገር ተሐሳስበካ ወይ ዝመፀካ ከም ሓሳብ ገሊኹም ነዛ ነው ገሊኹም ንኣሽቱ ሕዋተይ ገሊኹም ኣቦታተይ ኣደታተይ ተቀዳሚ ተተርዳእት እንደ ክትከውን ትኽእል ወይ ከዓ ከሰላስላም ከለኹ መቸም ጽቡቕ ነገሩ ኣብ ጥሪ ስለ ዝኾነት ዕለተ ልደተይ ሙሉእ ዓመት ክምድብ ከለኹ ኣብ ሓደ ዓይነት ደረጃ ናይ ዕድመ በፅሒ ስለ ዝምድቦ ብዙሕ ጠቕመኒ ኮይኑ ስማዕና ኣብ ምዃኑ ዕለተ ልደተይ ሓንቲ ካብቲ ተርዳእት እንደ ሓስበ ከዓ ብዛዕባ ግዜ ዝነበረኒ ልደት ማለት እዩ ከምቲ ናይ ኩሉ ግዜ ፕረዘንት ኩኑ ኣብ ሕጂ ንበሩ ገለ ድዮም ክብል ደለየ كم دمثلا الجزء كم زي نصوص زوجي كقدمي أنا آخر كروزي النجار كونه نسمع نزنا كونه نسمعني مالت نعشتو خلنا خاص تجزي نوبي خوي نسمعك تتصوت تبتصح نبغى تخيل عمل في بيتك هانتي خاطر تقولوا أمس عد مزجن يحترك خوي نسمعني ودي أنت يقبل أو عمت مالس خلتش على تقول لي على تلدتي وعمتي وسلسلة جزين بيزبل مسعبنا جن حدا جزيرة يكون تتخيلوا أو كنت عمت سلسلة عمت حانتي نعند الزخاء إثنا جزيرة لنا perception ديجا خوي تسمعين أمس عد مزخرين كلهم ملختنا تات عميو كيتكم أبتي channel أكوش ما يحسكون اللغو نفعتي حفتنا يا ብዙሕ ለባም ዘረባ እንዲያ ትዛረብ ገለ ካብቲ ዝበለቶ ግልፂ ኮይንካ ኣነ ጓል ክንዚ ዓመት እየ ከምዚ ዓይነት ተመክሮ ሕሊፈ ምባል ከማን ኣብቲ ናትና ብዙሕ ግዜ ዕድመታት ምሕባ ኣብኡ ተሓቢእካ ምንባር ገለ መለ ንእሽተይ ክትከውን ፍታን ወይ ከምታት ይረአዩ ስለዚ ሺ ኢዝ ቨሪ ኦፕን ማይንድድ ክፉት ኣእምሮ ኣለዋ ፅቡቅ ሓሳባትን ፅቡቅ ምክርን እያ ትህብ ካብ ግዜ ናብ ግዜ ክመፀኒ ከሎ ኣነ ፅን ኢለ ዝሰምዖ ዝጠቕመኒ ኣሎ ገለ ካብቲ ዝበለቶ ንኣብነት ግዜኻ ክትቋፀረሉ ትኽእል ኣብዚ እዋን እዚ እቲ ግዜስ ክቋፀሮ ዝኽእል ኮይኑ ይስማዓኒ ኣሎ ክትብል ከላ ዋይ እንኳዕ ፈጠረል ክብላ ኣነ ኣብ ኣርባዕታት ንሃለኹ ከለኹማን ክርዳኣኒ ይከኣለን ኣሎ ምስ ግዜ ምፅብፃብሲ ዓቕልና ኣፅቢ ይብልና ምክንያቱ እቲ ግዜሲ ከመይ ኢሉ ይኸይድ ክሳብ ሕጂ ተረዳእናን ኣሎ ዳርጋ ኣነ ሕጂ ኣየማርኒ ኢለ ተወዲዩ በቃ እቲ ግዜ ዝኸደ ይኽእል ዕዝር በል ኣነ ዝከኣለኒ ይገብር ኣለኹ ኢለ ዝሓፍትና ዝሃበቶ ምክሪ ግን ወዝ ቨሪ ብሪልየንት ketኩም ስምዕዋ ኣተባብዕዋ ከምዚ ዓይነት ሞቲቬሽን ወይ እውን ምክሪ ናይ ሂወት ዝህቡ كم تزدل الدقف سلا زي ركب تم خرطاتي ناطف اي زخيت زلو سلا زي let's help our sister توم ديت فلتو دما قالوني ساندياغو ونيا من ساندياغو تفتو دما let's help her let's go